وستزحل المدري نحنا ونحنا وستزعفرت سحري نحنا ونحنا وستزحل المدري تطامرنا بفقري عدين الله بخبري عدين الله بخبري عدين الله بخبري ولدو تتكتكتر نتبالت إريترا تمالو بيصبح حلنا أمنا نحنا بحلنا اسملو تقام السلامي بحرا اسكبرا رب الناس اسكبرا نحرا اسملو تقام السلامي بحرا اسكبرا رب الناس اسكبرا نحرا إريترا إريترا المحامن ولونتات إريترا إريترا أرمات العدل خدت إريترا إريترا المحامن ولونتات إريترا إريترا مدرات تبع سورات هاي حمن ولونتات ولونتات كتكتر نتبالت إريترا تمالو بيصبح حلنا أمنا نحنا بحلنا اسملو تقام السلامي بحرا اسكبرا رب الناس اسكبرا نحنا اسملو تقام السلامي بحرا اسكبرا رب الناس اسكبرا نحنا إريترا إريترا المحامن ولونتات إريترا إريترا أرمات العدل خدت إريترا إريترا بحبل ولونتات إريترا إريترا مدرات تبع سورات هاجري حبل ولونتات هاجري حبل ولونتات سلام تخطاتلتنا إذا channel كما يتقونون تبوكت كونون أي وتر تمنيتنا بحجنانيو لومون كم وترو أقداسن وأنا وأنت هستوتات هزنا لكم متينا لنا سامود أتنا إذا مدام سنة كتصنحوا بخبر نقدمكم لايك ناقبركم نا مدبنا تحوسوا لايك مقبارة يترسى أتا قبز أيا لايك مقبارة يترسعوا بزغني ألومي مسات زينا أقداس زينا to some extent قال كفالنا تدما أسكاف زينا ونيو ولا كو حدش نقر تزي بلو حدش نقر على وقت تصحيك حدش لن كم استبح ليو امبار انتهينا هنرد لي زلو خلومي مجمر ياسكي بزي قطالي نكتاتلو زلنا نجمر let's go Who is live in Washington, D.C. with the latest on the fighting in the Middle East and the battle for control over the Strait of Hormuz. Good morning. A new wave of strikes in Iran this morning, marking the third consecutive night of attacks. U.S. Central Command says this was a 5-hour mission hitting defense systems, missile and drone sites. The military says it targeted these positions to degrade Iran's ability to hit ships in the Strait of Hormuz. It comes just hours after President Trump said yesterday at the White House that the U.S. will reinstate the blockade. We're putting the blockade back, and it's a blockade not for anybody but Iran. In other words, anybody doing business with Iran can't go through. Everyone else will be able to go through. So it's a blockade. It's a very strong blockade. The blockade was probably more effective even than hitting them, but I think the combination is the thing that... كبتري وزلهم هيا دونالد ترامب أبزو على زي حدر أبز حدرا زي رفد سكتا ما سزبل لك وحدو كاي تبهللونجن كبتري وزلهم قد مسومن سومن مالت أب زبنة دونالد ترامب قد مش دشت عمت مالتيه أوشت سومن يغون بزعلو تيو أوشت أوارح كتزارب يتخلني هم دونالد ترامب معناته MOUC قد مقربت اللينا تفرارينا سلام مسيو قال سب صلوت غيرو قاليو تسفام بيرو قال زنبره هاجرات عرب دمات كيك قدم دبل عوز نبرد من لسام مسيلوم هرقف قف قبل جميرم أب جخا تعطيها من قدي لكتي لحج دما مالتي مچم كم نريو زلنا واዛ يكون نزي كبيد نغريو نرتاني قدم تمليسو نيران تردياتنا لا تشطارا بزا عصوا غيري كمبرك خايبلالو قد حج عصوا دي غبري يمثل دي فتنه يمثل ايران حيلا خمس وصتن ايران مچم حنت نغر كريكم مخنياتو نساتم زبلو زلو بزي منقد تي منغست زودق يد مسلو زلو وي دونالد ترامب انت واحدن حزبي لنفسكم يلك من يفتنالو حقهم هم زي كون نافلتي دونالد ترامب فليتلي ييرنا يقد مقرب غزي دبدبكا زودق يكونوا ولا غلبتا ولا قدوم كاتو ما باخ خنارو ما ينخلينا كابا وصيم دما نتا مركب ابزدل يواغزي كعصوا خليم اي 500 1 بليون زواغن مراخبسي ساكت بوك حلفاي كدان يل نيرو
ስለዚህ ነቲ ወሽመጥ ሕርሙዝ ኣብ ዝኾነ ይኹን ኢራን ክቋፅሮ ከቢድ ከም ዘይኮነ ንዖም ነጊር ነይሩ ብርግፅ ሕጂ ያ ኣይኖ ትማሉ ዝብሎ ዝነበረሎም ክድገም ከሎ ካልእ ነገር ክመስል ይኽእል እዩ እታ ጉዳይ ኣብ ናይ ቀደማ ተመሊሳ ኣላ ኢራን ከዓ ብከቢድ ተሃርሞም ኣላ ሃገራት ኸሊጅ ዝስምዖም ዘለካ ክንሰምዕ ኢና Revolutionary Guards say they have carried out fresh strikes targeting Bahrain. The attacks hit weapon storage facilities, a satellite communications center, and a residential complex housing American forces. This escalation comes as Washington launches its third consecutive night of strikes against Tehran. Washington says the strikes are aimed at reducing Iran's ability to threaten commercial shipping and civilians in the Strait of Hormuz. The Trump administration ከም ንሰምዖን እንሪኦን ዘለና ኢራን ከቢድ ግብረ መልሲ ትህብ ከም ዘላ ከቢድ ዝኾነ ግብረ መልሲ ትህብ ኣላ ብፍላይ ኣብታ ንእሽተይ ሃገር ባሕሬን ትበሃል ኩሉ እቲ ናይ ኣሜሪካ ዝለዓለ ሓይሊ ባሕሪ ፊፍስ ፍሊት ትበሃል መደበር ናቱ ሄድኮርተርስ ናቱ ኣብ ባሕሬን እዩ ነይሩ ስለዚ ነዚ ቦታ እዚ እቲ ዝበርታ ሓይሊ ናይ ኣሜሪካ ፓወር ፕሮጀክሽን ኣብዚ ቦታ ስለ ዝነበረ ኢሎም ስለ ዝኣምኑ ነዚ ቦታ እዚ ኣይንበለይ ስንብለይ ቀፃል እዮም ዝሃርምዎ ዘለዉ ዝኾነ ምክንያት ክረኽቡ ከለዉ ተመሊሶም ነቲ ቦታ ዝጎደሎም ነገራት ሕጂ ድማ ዋላቶም ወታደራት ናይ ኣሜሪካ ካብቲ ማዓስከር ወፂኦም ዝቕመጡሉ ገዛውቲ ሃሪሞም ኣለዉ እዚ ማለት እንታይ ማለት እዩ ወታደራት ናይ ኣሜሪካ ተቐቲሎም ክኾኑ ከም ዝኽእሉ ብግምጋም የድሊ ኣይንገረናን እዩ ዘሎ ምስ ግዜ ክወፅእ እቲ ሓበሬታ ባዕሎም ከውፅእ ወይም ኣሜሪካ ኣብዚ ኸ ክነምፃልኩም ኢና ሬሲደንሻል ቦታ ናቶም ተሓሪሙ ከም ዘሎ እዮም ዝነግሩ ዘለዉ ካብ ሓሊፉ እውን ሓደ ፖለቲከኛ ናይ ኣሜሪካ ለንቀነ ከይትረድኦ ኣብዚ ኩናት እዚ ብዙሕ ዋጋ ኢና ከፊልና ዘለና ነቶም ብማይት ዝቁፀሩ ናይ ዶናልድ ትራምፕ ደጋፊ ተጋጊዩ መሊቋታ ተዘረባ እቶም ማይት ወታደራትና ተቐቲሎም ዘለዉ ይሓዝን ክብል ተዛሪቡ ከይትረድኦ ስለዚ 13 14 ድዮም ተቐቲሎም ወይስ ብማይት ዝቁፀሩ እዮም ሕጂ ዝረአዩ እቲ ኩነታት ማለት እዩ ታይና ንርኢ ዘለና ኢራን ከቢድ ዝኾነ ግብረ መልሲ ኣብተን ሃገራት ኸሊጅ ትገብር ከም ዘላ ኣሜሪካ ድማ ብዝከኣላ ነቲ ናይ ኢራን ዓቕሚ ንምድኻም ኩሉ ዝከኣላ ትገብር ከም ዘላን ኩሉ ዓይነት ሓይሊ ትጥቀም ከም ዘላን እዩ ዝንገር ኢንፋክት ቀሊል ኩናት ዝካየድ ዘሎ ከይመስለና ገለ ካብቲ ናይ ኣሜሪካ ወታደራዊ ዓቕሚ ዘለዎ ቦታ ዝተገብረ ቪድዮ ራእዩ We're in the Gulf of Oman, near the Strait of Hormuz. Aboard a ship President Trump says has been attacked more than 100 times since the conflict began. And they tried with missiles and with drones. Yep, everything they've thrown at us hasn't really gotten near us at all. Earlier, we watched as missiles were prepped and loaded onto these fighter jets. The mission in active combat and defense as real as it gets. I want to show you these symbols right here. These are drones right here that this fighter jet has taken out during this conflict that started. ከም ትሪእዎ ዘለኹም ከመይ ዝበለ ዲቕ ዝበለ ኩናት ከም ዘለውን ሲኤንኤን ድማ ካብቲ ናይ ወታደራዊ ሓደ ዓብዪ መርከብ ኩናት ናይ ኣሜሪካ ካብ ኣያ ትገብሮ ዘላ እዛ መርከብ እዚኣ ልዕሊ 100 ሚሳይላትን ድሮናትን ተተኩስላ ከም ዘሎ ዶናልድ ትራምፕ ተኣሚኑ ነይሩ ኢሉ እዛ ነፋሪት እዚኣ ንኣብነት ትብላላ ከባቢ ክንደይና ንብለን ሓደ ልዕላ እተን ኣብ ላዕሊ ዘለዋ ድሮናት ናብኣ ዝተተኮሱ ንሳ ዝሃረመቶም ማለት እዩ ከምኡ ድማ እቶም ኣብ ታሕቲ ዘለዎ እቶም ሚሳይላት ናብኣ ዝተተኮሱ ንሳ ዝኣለየቶም ማለት እዩ ስለዚ ነፍሲ ወከፍ ባጅ ኦፍ ኦነር ማለት እዩ ንክንደይ መኸተ ሰጊራ ከም ዘላ ምልክት ዝግበር ማለት እዩ እንታይ ትርኢ ሓደ ሓደ ግዜ እቲ ናይ ኣሜሪካ ኣፅዋር ክትርኢ ከለኻ ብትክክል እርጋን ይረኣየካ እዩ ሓይሊ የብሉ ማለት ኣይኮነን ግን ሓድሽ ነገር የለን ናብ በዓል ናይ ቻይና ክትርኢ ከለኻ ኩሉ ነገር ብራንድ ኒው እዩ ኣብ ናይ ኣሜሪካ ኩሉ ዓጂዝ እዩ ልክዕ ከምቲ ኣሜሪካ ተኣርግ ኣላ ዝበሃል ዘሎ ዓጂዝ እቲ ነገራት ነዚ ነገራት እዚ ብሓድሽ ነገር ክትክእዎ ይደልዩን እዮም ስለምንታይ ይተልኩም እታ ሓድሽ ገዛእቲ ስለ ዘለዎ መንግስቲ ኣሜሪካ ድማ መብዛሕትኡ እቲ ባጀት ናቱ ኣብ ሓድሽ ነገር ክገዝእ ዘይኮነስ ነቲ ዘለዎ ኣብ ምትካእ እዩ ዝጥቀመሉ ማራይ ዘገርም ናይ ኣሜሪካ ተን ካምፓኒታት ዝበፅሓ ፅዋራተን እንታይ እንተሸጠና ኣሜሪካ ጠያይት ነቲ ቦምባታት ነቲ ገለመለ ሰርቪስስ ናይ ዘነፈርቲ ገለመለ ብዙሕ እዩ ክቡር እዩ ተን ካምፓኒታት ነዚን ዘፍርያ በቃ ዘይተኣደነ ገንዘብ እየን ኢንፋክት ኣሜሪካውያን ብዙሕ ግዜ ዝጉህይሉ እንታይ እዩ ወታደራዊ ባጀትናትና ውፅኢት ኣይምፅን እዮም ዝብሉ ዝበፅሐ እቲ ገንዘብ ሲ ኣብ ሰርቪስ ዝጠፍእ ቀዲኹምኒ ነቲ ገዚእናዮ ዘለና ፅዋራት ናቱ ሰርቪስ ፊ ዝበሃል ኣሎ ሜንቴናንስ ፊ ዝበሃል ኣሎ ነታ ፅዋራት ንምምላእ ስለዚ እቲ ገንዘብ ዝወፅእ ዳርጋ ሓድሽ ነገር ክንገብረሉስ ዕድል ኣይሂበናን ኣሎ ዝብል ኣብቲ ናቶም ኮንግሬሽናል ሂሪንግ ከምኡ ድማ ሰነት ሂሪንግ ብዙሕ ግዜ ኣበርቲዖም ዝዛረቡ ተን ካምፓኒታት ከዓ ካብ ኖርማል ወፃኢ ክቡር ነገራት እናገበራ ነቲ ገንዘብ ሲ ኣሜሪካ ሓድሽ ወታደራዊ ዓቕሚ ከተማዕብል ከም ዘይትኽእል ይገብርዎ ኣለዉ እዮም ዝብሉ ግዳ ሓቂ እቲ ፔንታጎን ዝበሃል ዳርጋ ኣብዚ ሓለፈ 20 ዓመት ዲገለ ክሳብ ሎሚ ኦዲት ገይሩ ኣይሓለፈን ኢሎም እንታይ ማለት እዩ ሩይ ዝኾነ ብልሽውና ኣለዎ ሓደ ትካል
ሓደ ዓቢ ኮርፖሬሽን ፋይናንሻል ሪፖርትስ ከጸብጻብ ከገብር ግዴታ እንዲዩ ብኡ መንፅር ድማ ኦዲት ክግበረሉ ኣለዎ እቲ ጸብጻብ ዝገብርዎ ዘሎ ባዕሎም ዝኸሸንዎን ባዕሎም ዝብልዎን ከምዚ ናይ ኣብይ ኣሕመድ ቀጻሊ ጸብጻብ የውፅእ ኢሉ ግን ባዕሉ ቦግ ኣቢሉ ዝብሎ ኦዲት ክትገብረለካ እቲ ኦዲት ዝገብረካ ድማ ኢንዲፐንደንት ኦርጋናይዜሽን ክኸውን ኣለዎ ስለዚ ፔንታጎን ንክንደይ ዓመታት ኣብ ኦዲት ሓሊፉ ይፈልጥን እዩ ምክንያቱ ሩይ ዝኾነ ብልሽውና ከም ዘሎ ስለ ዝነገር እንተተዛረብካ ግን ፀገም እዩ ኢንፋክት ትዝክርዎ እንድሕር ኮይንኩም ገለ ካብቲ ስቶሪ ኣብ 2001 ነተን ትዊን ታወርስ ተን ክልተ ፓላሶታት ቢንላደን ሃሪምዎን ክበሃል ከሎ ሓንቲ ህንፃ ኣብ ፔንታጎን ከም ዝተሃረመት ይንገር ናይ ሽዑ ዝነበረ ሚኒስትር ምክልኻል ሓደ መዓልታ ቀዲሙ 2.1 ትሪልዮን ገንዘብ ኣበይ ከም ዝኣተወ ክንረኽቦ ይከኣልናን ኦዲት ክንገብር ኣለና ኢሉ ተዛሪቡ እቲ ፋይናንሻል ሬከርድስ ናይ ፋይናንስ ሪከርድታት ዝቕመጠሉ ቤት ፅሕፈት ድማ ኣብቲ መጥቃዕቲ ሓንቲ ነፋሪት ኣብ መፅኣ ከም ዘቃፀለቶ እዩ ዝንገር ነቲ ኦዲት ከይግበር ተባሂሉ ዝተገብረ ብልሽውና ከም ዝኸውን ንዑ ዝገልፅ ሓበሬታ እውን ኣሎ ኤኒዌይ this is also another story ببزح من قد كم دليت كتنتنو تخليها كم نريد زلنا أمريكا أبسيريس زخنا ناي كوينات مدرخ كم زلا يوم زنوجر زلوا جرما حوس سلام قال لك بهالكنيو سلام تعريف دما ناب كبيد زخنا ناي كوينات مفتاح دما تبت حلو مالتيو انتهي تتنكي منتهي كم زخون زلوا God knows but this is very serious thing كل سبب دما كم تزدل serious يزريو زلوا now this is زنريو زلنا بحيلنا إيران كون كله بوغن أمريكا كونكلو بوغن إيران كانت عنت مدلاوات يقبر له أعمل لهم دين إذا حدش أتوازن لو كينات كم كتوه what is going on is there anything كرزغل بنفرق كده منازغنا بتنفرق كده دمان تبوتات ريا تبا تاجزيتنيا but anyway كبيدنا كينات كنتات كم زلوا يوم زنقر زلوا هوا هنا كينات درجة أبزل على درجة ناي تتنقل كم زلون at any point ناب كينات خيط كم زغل يوم زنقرو let's shift to Iran إيران كانت عنت مدلاوات كبر الله Proclaimed superpower of the world. 136 days, that is how long Iran has been fighting, the self-proclaimed superpower of the world. The United States and Israel thought Iran would be exhausted by now. Donald Trump says Iran has been crippled, a claim he has made more than a dozen times. But just when the US feels it has decimated Iran's stockpiles, Tehran sends them a gentle reminder. Strapped 236 معلت غير له دونالد ترامب إيران أما بالكلام معلت سعرنا مزبليو أب حمشاي معلتي دفنت لسعرنا يليو أب عسراي معلت سعرنا يليو بقى قلت إفك عوت مواجهة يدلني بر سعرنا يليو 236 معلت غيره سب حجي بعفو سعرنا ينا مزبليو أبايتاجن زي السعر نجار إيران زود دعوينات إيران حيل أيروم حيل بحروم أطفينا ينا مزبلو جن إيران بخلت عينة وتدراوي أغميات ورادر زلا ሚሳይላታን ድሮናታን እዚ ኩነታት እዚ ቶም ድሮናታን ሚሳይላታን ኣብ ከመይ ኩነታት ኣሎ the missiles and drones, and we're seeing that play out live. According to multiple intelligence reports, the Islamic Revolutionary Guard Corps, or the IRGC, still has around 3,000 missiles and more than 50,000 drones. This is a stockpile that has already seen 4 months of war. If the intel reports are true, this war could go on for a long time. In fact, Iran can fire just 1 missile or drone a day and continue doing that for the next 8 years. مردي زي إيران زبال هاجر زي سنك حيل كم زلوا سليانا أمريكا كم معلتنا معلتي حبريتا ينقروا مالو سلزي درو كم تري وزلهم استفل عليه رحك زلوا مسائلات زلهم أبتدقوم زحرم مسائلات ببزح زلوا مزبال سلزي كابش أكساب شنكل تميتن كحرم زغل كساب كندي زخون اللوم يمزول زلوا كابش أكساب شنكل تميتن مسائلات كم زلوا يمزنقر زلوا and إيران بتزلهم عقمي ني كبابي شمنت عمد كواجز خلالهم يبللو ساتولو زي اللي أنا قرقنتا يبللو إيران أبزوان زي بفلا أفتق زي وكيناتون انتغاني نتي وتهدرا عقمناتا بتعطى في كم زعبية تويز نقر سلازي still they are producing more and of course أبكبت كيناس لزلو نتينا أصوارات ناي مفراي عقمناتهم مليسو كم زو السخي قبرو ولو سلازي إيرانويان بقليلو نزكوينات زين نوي حوان كقصل ويقوليهم مقصل كان عم يواز أمي زبال حكنا مزرابتي كوينات كقصل نعم زيادة ويو رب حزل لنا بحالتيهم سلامتاي أمريكا زكوينات زي كم تزد الله يخسران اللو بحالتيهم كم تزد الله كسران تدي تسمعوهم تملي سوم كما تصنعهم زبل أتحساس بالو أبتي تيران أبتي إليتنا إيران مالتيهم أمريكا نحجز يكون دحر حجز مرحنا أمريكا ناب إيران قصكا محساب
ጽላለ ከም ዝኾነ ከኣምን ክኽእል ኣለዎ ንዓድ ማ ይበፅሕና ኢና ኣለና ወላ ኮነ ቢልዮናት ክሳራ ልዕሊ 100 ቢልዮን ክሳራ ገጢሞም ተሎ ኣሜሪካ ይብሎ እኹል ኣይኮነን at some point ክምለስ ይኽእሉ እዮም ስለዚ let's make this thing once and forever ድሕሪ ሕጂ ኣሜሪካ ኣብ ኢራን ገፃ ብፍጹም ኩናት ዘይተሓስበሉ ኩነታት ክንፈጥር ኣለና ይብሎ ስለዚ ኢራናውያን ንነዊሕ እዋን ክቕፅልዎ ዝኽእሉ ወታደራዊ ዓቕሚ ይሃንፅለው እቲ ዘገርም ድማ እቲ ኣፅዋር ናቶም ኩሉ ሪኦም ኣለው ሓደ ውፅኢታውነት ናቱ ሪኦም ኣለው الدفاعات ناتو تاونت ناتو يوملو دخامنت ناتو يوملو اذا مالت اذا حجز تجبره تحرتن 4 معالتي تجبره بوز وكعرفتي نعتاتهم زقل تفلوط انو خجبرو انتاي يسرعن ريل تايم تيست رخيبه مالو امريكا كاب ايران تماهيرا حدش نجر نخطير من البات نتحت تورد يمبر لعلك كيدا يحجزاني مهنياتو ايران بقدمو مودادر تاي كونت ني ايران جن ازيا قداسي قلطيفهم كابزو كيناز تماهيرهم قدلتاتهم اريمم ነገራቶም ኣተዓራርዮም ንቕድሚት ንክኸዱ ስለዚ ብመንፅር ከም ንሪኦ ዘለና ኣፅዋራት ናቶም ብዝተፈላለየ ካልኩሌት ክገብርዎ ከለዉ they still have enough ኣፅዋር ብፍላይ ነተን ሃገራት ኸሊጅ ሓመድ ንምግባር ዘኽእሎም ዝኣክል ኣፅዋር ከም ዘለዎም እዩ ዝንገር 1500 ኣለዎም ድሮ ሚሳይላት ጥራይ ንዓታቶም ግን ዝያዳ ድሮናት እዮም ዝጥቀሙ ስለዚ ብቐሊሉ ካርሞ ዝኽእሉ ካልእ ነቲ ርሕቕ ዝበለ ዳርጋ እስራኤል ሓዊስካ نبوملو السعودية حويسكا كهرمولو زغلو تقندي علاماتات ناتهم كهرمولو زغلو كافش حساب شنكل تميتن زخون ميسايلات كموت كمزلو ميزان قرزي باليستيك ميسايل زبالي نغطر زلو عمتات كم عاونا قداسي سحنقو ميس كالكوليشن نخي قبروني نقرو سلو زلوي زي خا إيران بعلاز ولا تكون انتنا أمريكا سلي أمر ببات زي نقرنا زول حبريتايزي مخناتنا إيران زولو تبروباغاندا يسلي زبال بزوح كمان أي مرتوانيهم And the Ghadar and the Sejil and the Quram Shahar. These are much heavier weapons. They can strike targets more than 2,000 kilometers away. Basically, almost all parts of Europe are in range. ካልእ ካብ 300 ክሳብ 500 ዝኸውን ሚሳይላት ድማ ዳርጋ ናብ ኤውሮጳ ክበፅሕ ዝኽእል ከም ዘለዎም እውን ይንገር እዩ ሳብ 2500 ኪሎ ሜትር ሬንጅ ክኸይድ ዝኽእል እዩ ስለዚ ብሓፈሻ ዳርጋ ዝደልይዎ ዕላማታት ንክሃርሙ ከኽእሎም ዝኽእል ምዃኑ እዩ ዝንገር anyway كقبر وديم كم وقت كمديم أبزونا لكم تي مسائلات ناتهم انتهي كم زمثل بتفعل عليه كروز مسائل زبلوا كم زيادة جت حوتونا اللواميو لذي كمون أبزتايب لكم على بستريهم إيران still has around 3,000 ballistic missiles كسب 3 ballistic missile كم زلوا يمزون قرونا زلوا and Iran has more than 50,000 attack لحمسة شحد ما درونات كم زلوا زي جيتي نساتهم كنقرونا زفتنو زلو يوم تسلي عمر بباتنبر إيران لعليو كلهم كم زغل مقمات أقداسيو because at the end of the day نهي اللاوي فتنايز لك ولا تعودوا كينات دما معروينات ون يبلون عفشا كم تريوز لهم تدرونات ناتهم حسوريو تنعو كتتفيل كاتتكسوز لك اير ديفانس جن فتسين كان مسكو ولا در زغل هيكونن لذي إيران نزو كينات زيننو وإحنا كغص لهم زغل كوناتات كلها دالي مالو إذا كل تريوز لهم مرد نمان يندهريلكا نتهم هجرات خليجو انتهي كقات ما من أبو. How worried are Gulf governments today? Do they believe that this is still containable? Are they perhaps preparing for the resumption of a much longer crisis? Thank you. I believe the Gulf countries are very worried because, as you know, their oil exports, oil and gas exports, as well as their trade and commercial activities rely heavily on the Strait of Hormuz. The closure of the Strait of Hormuz has a huge impact on their economies. These countries are trying to develop their economies beyond oil to diversify. They have, their own vision, so they diversify beyond hydrocarbon economy. All of this is going to affect their standing, their commercial activities, their connectivity. كم تريوز لهم تايد بلوزلو تنهجرات عرب ويتنهجرات خليجي كند من تاي بزق الدايز كس اللواين كسع كندي كتجني قنا لو نزبلو مرة تجني قنا لوا مخنيات تزق الدايزين عتاتهم بكل من قد كس اللوا مزخليو كله مسمرنا ينقدناتهم نهيوتهم نهكتبهم بزاف دقزي زخير نيروس لذي أبيدهم يلن أبكوسرهم يلن تقول دايدما قلتي فزك آير زلو رجونا زي بلو كنتات فتير لهم زلو نتن هجرات خليج زجاجة ده چنكا تيجر لهم زلو يزبال زلو كينو سجيرو دما دونالد ترامب وين انتقونه نعتاتهم زي حقوسي جبريل لما خنياتهم حدا كابت زبلو زلو جنزب كت كفليكم نزبوت هذه كتحالف ندحرقينكم يزبلهم زلو جنزب كي كفلكم نزبوت هذه كتكملي كونكم أنا إحنا
ولا نتبلوكيت جيرنا زلنا بجنزبكم يهم كتقاموا زلكم 10% تكفلوا لكم يلوم الله. Probably would no longer be with us because you saw they sent missiles to 5 different countries that never even knew they were involved because they're stone cold crazy. They are crazy. And we're not going to put it up. Yeah, I want to be reimbursed because we're protecting a very rich portion of the world. We're spending money. And so what we've done is we are going to be reimbursed for protection. We're protecting by the countries that we're helping. For instance, سو نزن هجرات زياتن حق زن سلزلنا نزن هجرات خليج حتى ماتيوم بليونرات يوم بزح جنزب زلهم يوم سلزنتي نحنا نقبر لهم زلنا نتبوتاتي كحلفو انت عارف إن لهم نكت عسواناتنا نعوق بوك حلف كنفقد لهم كلنا بتكلم أنا نيتر قبر زلنا سرح كفلونا اللوم يبلالو شو بعال خاص قام تفتر إن كفل النخات بالمالتي ترجع كل كاب على الحكيلا تكبر بس كيلا زحلفن عيك غفلن اللو مخنياتو بسلام انك تحلفن انك يتحلفن يقبرك كاسلو زلو يبل بمصرته سلام زنبر بوتا بزي كيلان وارديان صبوق صرح زنبر واش مطعرم وزبعلهم بز قبر وصقاب امريكا نعون كي نزيوم هجرات خرج كي توكساتن كي نجراتن كي ماخرتن بز قبر بزفن والتكوينات ابزي توصو مشنقوقاتيا موصل سلا دسانت هجي نتكوينات سرعات غير الكاج امريكا واش مطعرموز مخفات مسانكا نزبوت هذا كفات حلقة ما جنزب كفالنا مالتي. طيب حق زحزني إذا هذا فرساسي أنا نتطريف زل من دغل ما نخود غلك جنزب كفالنا مهولاك خلّي زحزني. جن أقرأت عرب زل وكنتات ولا عجزي كفلي الوم زلوني إيرانويان سبق من قدي كفت اللوم زل يزبال. أبزي خمان فوكس بعلم. Right, quote, POTUS is absolutely right. Whoever provides secure and safe passage of commercial vessels through the Strait of Hormuz should be compensated for this. بتقالنا دونالد ترامب كخفلوا له من زبط هذا نحن نحلفوا زلنا زحلفوا كخفلوا له من زبط زر بعد ما أمس أبدي لهم تايبلوا له إيرانويان بالله تلزغونه حق خلى خبزيام سخان سها معنا تفكر لازم قدزي كوحز خالب سلام نخط قعاس تخل نعرقين كاك تكفل قبو كايو سلازي نحن دما نتوش متحرموز نحن نقعاس رون كلا خلوا لهم بوتها كنكفلينا جنبرقص كما خاصو ساعة سلازي كنا 10% تكفلونا كنبلاي نخلينا وحد زبالغن كنكفلينا يبلو سلاز دونالد ترامب نتي بتروحو كخونا لو زبل زنبرسنا مقود بعلق قتيلو تايبلالو ገንዘብ ግድን ክኸፈላለን ንብላሎ ኢራናውያን ድማ ክንክፈላለና ክብሉ እዮም ሓደ መዓልቲ ድማ ሕቱ እንተንስዩ ገንዘብ ክኸፈላለን ክብል እዩ and this is going to be the most interesting part ኢራን ብዙሕ መራኽብ ኩናት ትሃርም ከም ዘላ እዩ ዝንገር ታንከራት ማለት እዩ መራኽብ ኩናት ዘይኮነ ታንከራት ናይ ነዳድን ናይ ካልእን ካብቲ መምርሒ ናይ ኢራን ወፃኢ ዝኸዱ ኣብነት ሓንቲ ድያ ክልተ ናይ ኢማራት ሃሪመን ከም ዘለዋን ኢማራት ናብ ማሕበረሰብ ዓለም ትእው ከም ዘላን እዩ ዝንገር ስለዚ ኩሉ ዝንሪዮ ዘለና ኩነታት ካብ መዓልቲ ናብ መዓልቲ እናገደደን እናገነነን ዝኸይድ ዘሎ እናተበላሸወን ዝኸይድ ዘሎ እዩ ኣብ መወዳእታ ናበይ ክበፅሕ እዚ ጉዳይ እዚ እዝጌር ዋኑ ግን ጥንቃቐ ዘድልዮ ኩነታት ምዃኑ ንርኢ ኣለና ካብዚ ከይወፃእና ከለና ምስኡ ኣልግብ ከነብሎ ካልእ ሓደገኛ ኩነታት ዘሎ ድማ ናይ ዩክሬን ራሽያ እዩ Russian forces have struck a civilian vessel near the port of Odessa. The Ukrainian Navy spokesman says there were no casualties. A ship, though, could be seen ablaze in the area, but it's not clear whether it's the same vessel that is said to have been hit. Meanwhile, Ukraine's military says that it targeted 2 oil refineries overnight. The army's chief of staff said on social media that the strikes sparked fires at both energy facilities. Ukraine has stepped up drone attacks on Russian oil refineries in recent months, causing fuel shortages across كم تريوم زلهم زيهم كلتا هجرات دما نحت حدن كل جزء مستعار ما ينحج دما أبتي كباب أوديسا زلوا بحري حنت مركب حريما خمسة لين وقول Kyiv. Al Jazeera's Audrey McAlpine is there for us. Audrey, what's Ukraine saying about this attack on this vessel in Odessa? Yeah, it's a sign of escalating attacks. While it's not new for Russia to target Ukrainian ports, it is new for them to specifically target vessels. You mentioned earlier it's unconfirmed videos of this strike on a merchant ship this morning that injured several people. But yesterday, confirmed strikes on a separate ship where 13 people were killed and 10 injured as a civilian cargo ship was unloading fertilizer in the Ukrainian port. It also كم تريوا زلهم أمراخب أمريت كمريت حليفهم أمراخب نزلوا نجرن نزقوا عز نجراتن وين عين بقى راشن يوكرين زجابرو زلوا نبينيو ميديا سلد سلشوي ريبورت زجابرو زلوا بركبت زخنا كيناتي زكايز زلوا منجوزيم حيلتات تي أمنجوم زلوا متهللاخ سلئي حدا نتحدى كحمم زخدر قدما نبحكي يزت حساس مكاب سلازي إذا قد عايزين أبيك خيريو أبايتا زلوا كنات كلنا نريو زلنا
መዓልታዊ ዩክሬን ኣብ ውሽጢ ራሽያ ዝተፈላለዩ ዕላማታት ትሃርም ብግምጣሉ ራሽያ ድማ ከቢድ ዝኾነ ኣፅዋራት እናተጠቀመት ከቢድ መጥቃዕቲ ኣብ ልዕሊ ዩክሬን ተካይድ ከም ዘላን ወረቅ 3000 ኪሎግራም ዲ ወላ 5000 ኪሎግራም ዝኽብደቱ ቦምባታት ትድርብ ከም ዘላ ለንቀነ ዝገልጽ ሓበሬታውን ርየ ነይረ ራሽያ ከምኡ ክትድርብ ከም ዘላ ስለዚ ኣብ ዩክሬን ዝወርዱ ዘሎ ኩነታት ከቢድ እዩ እዚ ኩሉ ከምዚ ኢሉ ከሎ ዩክሬን ድማ ፍሉይ ሓገዝ ክግበረሎም ብተደጋጋሚ ይሓትለው ኤሮጳ መፅኡ ገለ ነገር ንክገብር እውን ፃውዒት ይገብርለው calls for Western allies to help with its air defenses after Russia launched a series of large-scale missile attacks in recent weeks. Kyiv is still managing to shoot down most of the projectiles, but some are getting through, revealing the gaps in the country's air defenses. Donald Trump recently announced plans to allow Emmanuel Macron has been hosting a meeting of the Coalition of the Willing in Paris today to reaffirm support for Ukraine. Leaders of 9 European countries and Ukraine have agreed on forming an anti-ballistic missile coalition. Ukraine has ordered new Franco-Italian air defense systems. ከምዚ ትሪእዎ ዘለኹም ኤሮጳውያን ሓደ ግዜ ኣሜሪካውያን ክፀርፍዎም ተሳይብላካን እንዲግን ሓቆም እዮም ካብ ኣኼባ ዘይዕርፉ ህዝቢ ኢኻ ትርኢ just always ኣብ ኣኼባ እዮም ዘለዉ ኣነስ ማስ ይሰርሑ እየ ዝብል ማስ ኮን ይሰርሑ ኮኑ ወለስ ትስርሖም ኣኼባ ጥራይ እዩ ማለሲ ኣብ ቤት ፅሕፈት ኣለካ እኮ ገለ ነገር ክትውድእ ክትክእል ኣለካ ኣኼባ ጥራይ ክኸውን ኣይክእልን ይስራሕካ ግን እዚኣቶም እዚ ኩሉ ግዜ እዮም ኣብ ኣኼባ ኩሉ ግዜ ኣብ ኣኼባ ምስኮኑ እዮም ንተኣኼባ ናቶም ጥራይሲ እቲ ቢሮክራሲ ተኣኼባ ናቶም ክንደይ ገንዘብ ከም ዝውድእ ካብ ምፍላጥ የድሊ ብዝኾነ ከም ትሪእዎ ዘለኹም ሕጂ እውን እንተኾነ ንራሽያ ንምስዓር በቃ ዝገደፍና ገዲፍና ፀጋታትና ነዋህልል ሓድሽ ኤር ዲፈንስ ሲስተም ጀርመንን ፈረንሳን ነፈርቲ ኩናትን ገለን ክገብሩ ኢሎም ን5-6 ዓመት ዝቐፀለ ፕሮግራም ስለ ዝፈሸለ ሕጂ ድማ ጣልያንን ፈረንሳን ብሓደ ይፍትኑ ኣለዉ ኮሌሽን ኦፍ the willing and then እቶም supporting group ከምዚ ግሩፕ እናተባህለ የለ በቃ ኩሉ ግዜ ምስተኣከብካ እዩ ኣብ ባይታ ድማ ንቸም ብዙሕ ነገር ንኤሮጳ ዘድሕን ነገር ንሰምዕን ንርእን የለናን ግን ድሓን ታይሞ ማለት ኤሮጳ ዳርጋ ላፊንግ ስቶክ እንዮም ኮይኖም ዘሎ መስሓቅ እንዮም ኮይኖም ዘለዉ ግን ሕጂ እውን እንተኾነ ንዩክሬን ንራሽያ ንምስዓር ኩሉ ዝከኣሎም ይገብሩ ኣለዉ ዘለንስኪ ድማ ዘይወዓል ሕደር ክሕግዝዎ Україна саме удари балістикою стали реально Our correspondent Gulliver Craig today. To these 10 countries in Europe, and it's a Ukrainian initiative. There's a system called Freya that the Ukrainian company Firepoint has designed, and they've been saying that they can have it operational within 12 months, which would be wonderful news for Ukraine, but I think most experts would say that that's not very realistic, and it's having such success with lately. So it's ከም ትሪእዎ ዘለኹም እዚ ከምዚ ኢሎም ከለውኒ ዩክሬን ንምሕጋዝ ብዩክሬን ጌርካ ድማ እንተተኻይሉ ንራሽያ ከተዳኸም እንተተኻይሉ ድማ ንራሽያ ንምስዓር እዩ ግን ኣሜሪካ እውን ኣብዚ ጉዳይ እዚ ትገብሮ ዘላ ኣስተዋፅኦ ነዚ ኤር ዲፈንስ ሲስተም ናቶም ፔትሪዮት ሚሳይል ዝበሃል ሰሪሖም ክብዎም ስለ ዘይከኣሉ ዩክሬን በዓላ ክሰርሖ ትኽእል እንድሕሪ ኮይና ሂብናኩም ኣለና ቴክኖሎጂ ቀዲሕኩም ክትገብርሉ ትኽእሉ ኢልዎም ኣሎ ዶናልድ ትራምፕ ነዚ ንክትገብር ግን ዩክሬን ደድልያ ዘሎ ሓገዝ ሕጂ እዩ country's air defenses. Donald Trump recently announced plans to allow Ukraine to build its own Patriots under license, but that'll take years. Ukraine needs the interceptors now. No rest this weekend across many Ukrainian cities. Russian missiles have struck again, killing civilians in Sumy in the northeast, injuring several in Odessa. So በሓፈሻ እቲ መስርሕ ከም ትሪእዎ ዘለኹም ዩክሬን ሕጂ ሃቡን ትብል ኣላ የኣሜሪካ ድማ የብለይን ሰሪሕኩም በዓልኩም ናብኡ በፂሑ ትብሎም ኣላ ስለዚ ኩሉ ርኢኻ ጉዳይ ናይ ኤሮጳ ቅልጥ ዝበለ ደረጃ እዩ ዘሎ ምስ ራሽያ ዝግበር ዘሎ ምትፍናን ናብ ሕማቅ ከይከይድ ብዙሓት እዮም ዝፈርህዎ ይስተረና ዘብል እዩ ግን ኣሜን ሪዝ ወረዲስ ከም ዘለዎ እዩ ጉዳይ እዚ ክዕርይዎ ደኾኑ ሰላም ከምፅኡ ደኾኑ ክረዳድኡ ደኾኑ ንግዜ ዝግደፍ ኮይኑ ንራሽያ ንምውዳቅ እቲ ኤሮጳ ዝኸዶ ዘሎ ግን ቀሊል ዘይኮነ ስጉምታት ከበድቲ ስጉምትታት ሓደገኛ ውሳነታት ኣብ ምግባር እዩ ዝርከብ እዩ ዝበሃል እዚ ከምዚ ኢሉ እናሃለዎ ከሎ ሓንቲ ለንቀነ ራሽያ ናብ ኢራን ዝሰደዳ ነፋሪት ትበሃል ኣላ is bombing Iran. The ceasefire is over, and today Russia sent a very specific aircraft to Tehran. Not a diplomatic plane and not a cargo flight, but a flying command post designed to keep the leadership alive and communicating during a war. A Russian aircraft called a Tupolev Tu-214PU landed in Tehran against the backdrop of ongoing US strikes on Iranian territory.
The aircraft is operated by Russia's elite Rossiya Special Flight Squadron, also known as Unit 235, the same unit responsible for transporting Russia's most senior leadership. No official statement has been issued by Moscow or Tehran, and no explanation has been given. Just a flight, and the very deliberate message that flight carries. The 214 PU is not a ሶንታይም ዝብሉ ዘለው ራሽያ ሓንቲ ፍሊት ነፋሪት ኩሉ ዓይነት ወላ ኒኩለራዊ መጥቃዕቲ ክትፃወር ትኽእል ነፋሪት ዝበልዋ ናብ ኢራን ከም ሰደዱ እዮም ዝብሉ ዘለው ስለዚ እዛ ነፋሪት እዚኣ ንኣዝዩ ኣገዳሲ ነገር ኢንፋክት ታ ዱምስደይ ዝበሃል እንታይ እዩ ኒኩለራዊ ኩናት ተጋጢሙ እቶም መራሕቲ ናይቲ ሃገር ኣብዚያ እዮም ዝስቀሉ ኣሜሪካ እውን ከምላቶም እዘን ነፈርቲ እዚአን ዓለም ተጠፊኣቶም መራሕቲ ንኽተርፉ ዝበሃላ ነፈርቲ እየን መቸም ንርኢ ስለዚ ነፋሪት እዚኣ ናብ ኢራን ሰዲዶማ እንታይ ስለ ዝሓዘት እያ ብከምዚ መንገዲ ሰዲዶማ ንምንታይ ዕላማ እያ ተሰዲዳ ምስጢር እዩ ግን ኣገዳሲ መልእኽቲ እዩ ናታ መገሻ ሓደ ኣገዳሲ መልእኽቲ ከመሓላልፍ ዝኽእል ምዃኑ እዮም ዝነግሩ ዘለው ዊኖም ኣብኣ ዝስቀሉ መብዛሕትኡ ግዜ ዝለዓለ ሃይ ሌቨል ሊደርስ እዮም ዝለዓለ ደረጃ መራሕቲ እዮም እዚ ድማ ኣሜሪካን ኢራንን ኣብ ከቢድ ዝኾነ ረፅሚ ዘለዎ ግዜ ዝግበር ስለ ዘሎ ጥንቃቐታት ንምግባር ክኸውን ይኽእል እዩ በት ኤኒዌይ these are all interesting developments ትንሪኦ ዘለና ናበዩ ክኸይድ ኩነታት እንታይ ኔክስት ስቴፕ ክትፈልጦ ከቢድ እዩ ግን ንብዙሕ ሰብ ግን ብዙሕ ሕቶታት ክላዓል ዝኽእል ጉዳይ ምዃኑ እዮም ዝነግሩ ዘለው ስለዚ ያ ኣብ 7,000 ኪሎ ሜትር ክኸይድ ዝኽእል ነፋሪት እዮም ዝብሉ ዘለው again speculative ብዙሕ ነገር ዘረባታት ንክፈጥር ኣገዳሲ እዩ now let's shift a little bit ናብቲ ማእከላይ ምብራቅ ጥራይ ዘይኮነስ ጉዳይ ናይ እስራኤልን ምስ ዝተሓሓዝ ዝግበር ዘሎ ኩነታትን ክንርኢ ሓደ ካብቲ ዝበሃል ዘሎ ናይ ኣሜሪካን እስራኤልን ጉዳይ እስከንጀምር ለንቀነ ሓደ ፖለቲከኛ ናይ ኣሜሪካ ናብ እስራኤል ከይዱ ሰራዊት ናይ እስራኤልን ሚሊሻታትን ከም ዘሳቀይዎ ዝከር ኮይኑ ምስ ዝተሓሓዘ ከቢድ ዝኾነ ነገር ካብታ ናይ ዩክሬን ከይወፃና ከለና እንታይ ኢልኩም ነርና ቅድሚ ዝተወሰነ ግዜ በመንገድ ናይ ዩክሬን ዓቢ እገዳ ብልዕሊ ራሽያ ክወርድ ሓደ ፖለቲከኛ ናይ ኣሜሪካ ቅድሚ መዓልታት ዝሞተ ሊንሲ ግራሃም ዝበሃል ከይዱ ከም ዝነበረ ዝከር ኮይኑ ብዛዕባኡ ዝተገበረ እስከ ድራማ ከንሪአኩም ምክንያቱ መንዩት ሰብቲ ትፈልጥዎ ኢኹም ብዙሕ ግዜ ብዛዕባኡ ክዝረብ ስለ ሰማዕና ሕጂ ሓንቲ ቪድዮ ብዛዕባኡ ዝተገበረት ከሪአኩም እየ ኣሜሪካ እንታይ ይገብሩ ኣለዉ ክገርመኩም ምንታን ምግራምኩም ክትውድኡ እንዲኹም ግን is possible replacement because someone's going to serve out the remainder of Lindsay's term. And the president has suggested that the South Carolina governor, a Republican, nominate, he had told Kristen Welker, President Trump did yesterday, that he had someone very special in mind. Today he put it out, nominate Lindsey Graham's younger sister, Darlene, who interviewed with Dana Bash of CNN a couple of years ago about where they grew up. But I do want to talk. ሰንታይም ዝብልኩም ዘሎ መሲልኩም ክትግረሙ እንዲኹም ግን ትምግራምካ ኩሉ ሰብ ምግራም ወዲዩ እንዲሁ እዛ ኣብ ካልእ ዓለም ተዝኾን ብዙሕ መዛረበና ነይሩ ግን ኣብ ኣሜሪካ ተኮይኑ ግን ጎሲምካዮ መኻጥራ እዩ ለንቀነ ሓደ ፖለቲከኛ ናይ ኣሜሪካ ብሕፅር ዝበለ ድማ ኩናትን ወረ ኩናትን ጥራይ ዝጉዝጉዝ ፖለቲከኛ ሊንሲ ግራሃም ዝበሃል ጠንቁ ብዘይተፈልጠ ንዓና ድኻም ልቢ እዮም ኢሎምና ግን ብዙሕ ቴዎሪታት ዝወፀሉ ዘሎ ከምዚ ዓረፈ ዝዝከር ኮይኑ ንሱ ንእስራኤል ኣዝዩ ኣገዳሲ እዩ ንዩክሬን ኣገዳሲ እዩ ኣብ ፖለቲካ ናይ ኣሜሪካ ድማ ኣገዳሲ እዩ ሕጂ ዶናልድ ትራምፕ ከምኡ ድማ እቲ ሪፓብሊካን ሓደ ሰብ ሃንደበት ብምማቱ ዝገብርዎ ጠፊዎም ኣሎ ሕጂ ከመይ ገይሮም ነቲ ምርጫ ጨዋውዮም ንረብሖም ክገብርዎ ኣለዎም ሓንቲ ሓፍቲ ነይራቶ ሓንቲ ሓፍቱ ቀደም ንእሽተይ ከላ ስድሮኦም ስለ ዝሞቱ ከም ኣቦኣ ኮይኑ እዩ ዕብይዋ እዮም ዝብሉ ዘለው ኣብ ፖለቲካ ይነበረት ፖለቲካ ኣይንታያን ተራ ሰብ ዝነበረት ነቲ ናቱ ቦታ ስልጣን ክህብዋ እዮም ይበሃል ኣሎ Tell me about democracy. Yeah. Like, Kala Adam Tazon is America, it would be something else, man. But America Konkolonagarat, everything is normal. They just make it sound normal. Had a habitat Tanzania political in America, Rita Parson Tylo. If this happened in some other country, we would laugh at their backwardness. Some in Washington would argue they must be bombed. እዚ ነገር እዚ ኣብ ካልእ ዓለም ተዘጋጥም ነይሩ ድንቁርና ናይቶም ህዝብና በልና ምተላገፅና ገለገሊኦም ድማ ሪጂም ቼንጅ ንግበረሎም እውን ምተባህለ ነይሩ ኣብ ኣሜሪካ ክኾን ከሎ ግን እንታይ ብልሉ ሊንሲ ግራሃም ሲስተር appointed to finish his senate term እቲ ናይ ሰነት ተርም ናቱ ክትውድኦ ምክንያቱ ኣጀንዳታት ናይ ኩናት ፋሕ ክብሎም ስለ ዝኽእል ሕጂ
ክቃወሞም ዘይክእል ነታ ናቱ ነገር መምስ ነገር ወይላ ወበል እንድሕር ኢሎማ እወ ትብል ኖበል እንድሕር ኢሎማ ኖ ትብል ማለት እዩ ብካልእ ኣዘራርባ ዶናልድ ትራምፕ ተመይቱ እውን ከምኡ ዓይነት መተካእታ ክደልዮ ማለት እዩ ጄዲ ቫንስ ዘይዋፅኦም ኮይኑ ተሰሚዕዎም ብሓፈሻ ንሪኦ ዘለና ነገራት ሕሰት ናይ ኣካይዳ ናይ ብሓቂ ዘገርም ምዃኑ እዮም ዝነግሩ ዘለዉ እናስ ደሞም እዮም ዝዛረቡ ናይ ፖለቲካ ክእለት ኣለወ ድ የብላን እዚኣ ተሓፍቲ ትበሃል ዘላ እንተ መጀመርያ ኩም ኢሎም ዝሰረባ በጃኹም ግደፉና ኣነ ኣብ ካልእ ኣለኹ ሂወተይ ኣብ ካልእ ከፊእኒ ኣሎ ኢላቶም ኣብ ሓዘን እየ ዘለኹ ኢላቶም ግን ጥምዚዞም ጠማዚዞም ፈትያ ድያ ፀሊያ ናብቲ ጉዳይ ክእትዋዮም ካልእ እውን ሓደ ከምዚ ሓውሲ ኣረጊት ሓደ ኣዝዩ ብዕድመ ዝዓበየ ፖለቲከኛ ምች መኮነል ዝበሃል እውን ኣይሞት ኣይስሩር ኮይኑዎም ጠፊእዎም ስለ ዘሎ እቶም ሪፐብሊካን ዶናልድ ትራምፕ ኣጀንዳ ናቱ ገና ሚድተርም ከይመፅሓ ከሎ ፋሕፋሕ ክብሎ ጀሚሩ ስለ ዘሎ ዝገብርዎ ዘለዉ ደገፍቲ ናይ እስራኤል ዓቕሎም ፀቢብዎም ዝኸድዎ ዘለዎ መንገዲ እዩ እዚ ኩሉ ዝገብርዎ ዘለዎ ድማ መመሊሱ ነቲ ኩነታት ናቶም ዘበላሹ ምዃኑ እዩ ዝንገር ዘሎ ቀፂልና ኣብዚያ እውን ንዝገር and is an overdrive with their propaganda to cover up for the fact that violent settlers detained American citizens, including an American government official, and that the IDF came to the side of the extreme settlers. The reality is that an American... Here's the American ambassador in the United States. Take a quick listen. I want to get your response. In terms of Ro Khanna, we reached out to him when we heard he was going to Israel. The Israeli embassy in Washington. We suggested he visit with survivors of the October 7th massacre, that he visit the borders so he understands the issues that we have on our borders. He ignored that, and he decided to coordinate his trip not with Israel, but with Palestinian activists and with J Street, which is a anti-government. ከም ትሪእዎ ዘለኹም እንታይ ዝብል ዘሎ ነዚ ኮንግረስማን ናብ እስራኤል ምስ ከደ ዘሰራጠይዎ ሕጂ ድማ ብቪድዮ መፂሎ እቲ ኣምባሳደር ናይ እስራኤል ኣብ ኣሜሪካ ኮይኑ ምሳና ከይተረዳደዩ ከይዱ ከምዚ ክገብር ኣይግብኦን እዮም ዝብሉ ዘለዉ ከም ትሪእዎ ዘለኹም ምልሻታት ኣሰራጢኦሞ እቶም ሰትለርስ ዝበሃል ኣብዘይ መሬቶም ናይ ፈለስጢማውያን መሬት ገቢቶም ሒዞም ዘሎ ገበቲ ማለት እዩ ሰትለርስ ማለት ገበቲ እዮም ዘይ መሬቶም ሒዞም ዘለዉ ጌርኩም ሰድዎ ጠሪሮም ኣትዮም ዘለዉ እዮም ንሱ ድማ ኣብቲ መሬት ናይ ፈለስጢን በቶም ናይ ፈለስጢማውያን መንገዲ ብሕጋዊ መንገዲ ይኸይዱ ኣፍሊጡ ኢኻ ከይዱ ግን ከየፍለጠ ይኸይዱ ዶ ተሓቢዩ ይመፅኡ ዶ ረስትሪክት ዝኾነ ቦታ እዩ ዶ ከይዱ ዶ ገለ ዶ እናበሉ ንዑ ከፀልሙ እቲ ሚድያ ናይ ኣሜሪካ ኣይሓፍሩን እዮም እኮ ነቲ ናቶም ናይ ኣሜሪካ ፖለቲከኛ ክንዲ ዝከላኸሉ ንእስራኤል ክከላኸሉ ንዑ ከዳኽሙ ጥራዮም ዝፅዕሩ ክንዲ ምንታይ ዝተሸጠ ሚድያ ከም ዘለዎ ኣሜሪካ በዚ ክትፈልጥ ውሽጣዊ ጉዳይማ የገድሶም እስራኤል እየ ተገድሶም እዚ ድማ እዚ ኣተሓሳስባ እዚ መመሊሱ እንታይ ይገብሮም ኣሎ ነቲ ሚድያ ከም ዝፅላዕ እቶም ንእስራኤል ኣንፃራ ደው ዝብሉ በዓል እዚ ድማ መመሊሶም ፖፑላር ከም ዝኾኑ ይገብሮም ኣሎ and this is the biggest problem እስራኤል ትረኽቦ ዘላ እቲ ፅቡቅ ነገር ሓቀኛ ሚድያ ኣበይ ኣሎ መሲልኩም to some extent ገለ ሓቂ ደውፅእ ብዛዕባ እስራኤል ሓቂ እንተደሊኻ ናይ እስራኤል ሚድያ ይደውፅእ ጀሩሳሌም ፖስት ዝበሃል ድማ ናይ እስራኤል ማለት እዩ እስራኤልን ሰራዊት ናቶም IDF-ን ኩላቶም ይሕስቡ ነይሮም እዚ ኮንግረስማን ትክክለኛ መንገዲ ተኸቲሉ ኢሉ ኣርቲክል ፅሒፍ ስለዚ በዓል ድማ an overdrive with their propaganda to cover up for the fact that violent settlers detained American citizens, including an American government official. And ስለዚ ከም ትሪእዎ ዘለኹም እቲ ጀሩሳሌም ፖስት ዝበሃል እዮም ናይ IDF ወታደራትን ካልኦትን ኩላቶም ይሕስቡ እዮም ነይሮም እዚ ሰብ እዚ ኣብ ክልኩሉ ቦታ ይከደን ዝወሰዶ እቶም ሰራዊትን እቶም ሸፋቱን ድማ እቶም ምልሻታትን ድማ በዲሎም እዮም ብዝብል ነቲ ናቱ ኣርጊመንት ዝድግፍ ብምግባሮም እስራኤል እዚ ሰብኣይ ግን ኣነ ዘሐጎሰኒ terror attacks on October 7th. The ambassador is lying. We did inform. Sir, at a certain point, if everybody is lying, but just sir, you have now said the ambassador is lying, the IDF is lying. نقولاتهم حسيتي زلم وكلاتهم كم يقرون كحسوق اللي تبلا لنا فوكس ميديا سلسلة كذا أنت حسيهم ده حسيهم يقبل أمر تاني قبله حسوتيهم كلهم يلوم نقولاتهم كلاتهم حسوتين لخبطاتين يوم يلوم أزار بارسي وين زلت ميدياتات كقبابلولون عكداهم يفتنوا حزب جناب قنوا يزلوا عند مستير كشفان زد الله زلوا جنزيو. Thoughts about probably the craziest thing, crazier than this war, crazier than the Epstein files. Is section, I think it's 224, the one about merging the US and Israeli militaries. I think they're called melting them together, giving a lot of access to the IP and intelligence that the US has to the Israelis. There's also another about merging Mossad and the CIA. I don't know if I'm influencing the US. Our country in America wants us to do less with Israel, not more. Only the United States Congress would dream up legislation of how to get us more integrated. Times of Luzalo, to the Hafer Kefal,
أمريكا لولاونتا لولاو سراويتا لولاو نايس اللي مربباتا ناب إسرائيل عليفها كشطو إسرائيل سراويتنا وتدراوي مكلخالنا أمريكان مكلخالنا إسرائيل كمرعاو ترجم لهم سليانا أمريكان سليانا إسرائيل كمرعاو مو كلتيوم معركو تصر زلو كونو وخالا زر أربع أمريكا عبها قريب إسرائيل دما جاقويتيو كلتيوم تتمرعيهم طبعا سبيتنا بمعرباو حق انت تمرعيهم تايم زغونو دحرت مرعى زنبرت حبت كله معريز مقال سلازي إسرائيل نزيوم بحقا متيا تمرعيا نتي ناي مكلخال عقمناتا بمولهم معريهم كتماغلون كتقملون يمز قبرو زلو اب نورمال جزيز قدام كوينو متسمعكا كن هي اب امريكان اسرائيل كون كلهم everything is normal you don't talk about this نزيز زاربني فليك مالو اتي independent media way when youtubers tiktokers يوم زاربو CNN BBC they never talk كم نورمال غيرهم يوم كشط ودفتو نزي سراويتنا إيرتران إثيوبيا ترداديوم سي سراويتنا إيرتران إثيوبيا بحدا كونيو سلياناتهم بحدا كوني قال أنت دبلوها كم إيرتراوي أيكونكم تبايلو سلام نايكل تشين عشر شو من تنخن دهز بإيرترا سقعت فتيرو لنيرو أنت سلام استفدره أما أنت تمركز سلام زقبرتو ليلز بإيرترا قال لك كفالنا هز بإيرترا ترتراتها غيرو نيريو انتهينا مالتيو مس حدا مكانا انتقا حيلي ملك قاضي أركز ذلك كم إثيوبيا زي مثلا زمدنا هذا قبر كلها تنقعات حزب كفرنا يقدني إسرائيل زي عينه تدمى أبانقو عماتي ومزلو كم زي عينة كقبر كله كفرهم من أمريكان ويكبلهم تجبعجن تعوض تصيرهم مالو تم بوليتيكيين هذا نهضنا أبيد إسرائيل سلزخوني بلا لبعلوتي representative democrat روكانا يا كمنا أمريكا بوليتيكان ده رغينو نتوزلو سألينا غلنا زجدة من مسجدل كم سؤالنا يوم زدليو جن الزخاء كل سبك قام زلون دو كبلو زلون ينابلي يدزارب زلو أمين يا it is true جن يقبروا ولا يقبرون كلا رستيو ما عاد زجرم نجاراتنا نسمع زلنا ما عاد زجرم نجاري زلو جن نخلو كتر قبلي تخلني خا أب كبابينا نزلو نحنا نتزدل زبال كنريكم كفتنينا أبكرنا أفريقيا نزلو بفلا يد ما أتوقعك نفس لزلنا حجنا بتنا يزوبانا خن كدينا again like مقبرة يترسعوا As settled as it looked, and this week that calm gave out. Each front looks on the surface like a local story: a skiff, a hilltop, an airliner, a border town, a funding line item. Put on the same map and the same timeline, they read as one system under strain. This is Horn and Red Sea News. Here is what happened on. መቸም ቀርና አፍሪካ ክበሃል ከሎ ኣዝዩ ብዙሕ ነገራት ኣብ ሓደ ግዜ ዘጋጥመሉ ዘሎ ቦታ ኢና ንዛረብ ዘለና ቀርና አፍሪካ ብፍላይ ኤርትራ ዳርጋ ብኩሉ ብሓዊ ተኸቢባ እንተበልካ ምግናን ኣይኮነን ጉዳይ ናይ ሱዳን ኣብ ዝተፈላለየ ማእዝናት ኣብ ዝኸደሉ ዘሎ ጉዳይ ናይ ኢትዮጵያ ኣምሓራ ብልፅግና ምስ ፋኖ ኣብ ከቢድ ርእስ መሎ ናብ ትግራይ ገፁ ክገብሮ ዝደሊ ዘሎ ኩነታት ብሰፊዑ ክንርኢ ኢና ብዓፋር ዝሓስቦ ዘሎ ንሪኦ ዘለና እዩ ኣብ ጉዳይ ናይ ሶማል ተደሊኻ ከቢድ ዝኾነ ነውፂ ይግበር ኣሎ Now, the most important part ኮይኑ ዘሎ ኣብ የመን እዩ የመን ጥራይ ደይኮነስ የመን ኩሉ ግዜ ኣብ ሽግር ኣሎ ንብል ነርና ሕጂ ስዑድያ መፅያ ኣላው ኣብ መንጎ የመንን ስዑድያን ዝግበር ዘሎ ኩነታት ክንርኢና It's just surprising, shocking, you pick your word እንታይ ዓብ ምንታይ ቃላት ከም ትገልጽዎ ነዚ ናባኻትኩም ይገጥፎ ኣብዚ ስሙ ሕጂ led coalition in Yemen says its air defenses have dealt with ballistic missiles launched by the Ansarullah Houthis. That's after Yemen's internationally recognized government says its armed forces targeted the runway at Sana'a airport in an effort to prevent an Iranian plane from landing. The Houthis have blamed Saudi Arabia, but there's no confirmation of Saudi involvement. لقد حاولت الحكومة الشرعية Okay. انتهي نسمع لنا مسيلكم. مجمريا سعودية I am not sure what they are thinking about. እንታይ ሓሲቦም እዮም ዝገብርዎ ዘለዉ እዚ ዝፈልጥ የብለይን ግን ዝሕዝን ጥራይ ክብለኩም ዝኽእል እንታይ እዮም ዝብሉ ዘለዉ እዚ ናይ የመን ኢንተርናሽናል ሬኮግናይዝድ ጋቨርንመንት ዝበሃል ኣሎ ብዓብዪ ስዑድያ ትድግፎ ቅድሚ ቁሩብ ትለይ ነቲ ብኢማራት ዝድገፍ ዝነበረ ኤስሲሲ ዝበሃል ስዑድያ ደጊፋ ብነፈርትን ብገለን ፀራሪጋ ከም ዘውፅአቶ ወይ እውን ከም ደህደአቶ ዝዝከር ኮይኑ ብኡ ዝሻደነት መንግስቲ ሰራዊት ኣለዎ ሓይሊ ኣለዎ እዩ ነዚ ሑቲ ዝበሃል ድማ ነቲ ሃገር ክቋዓፀር መሰል ዘለዎ ይኮነን ዝብል እምነት ስለ ዘለዎም في لولاو مريتنا يمن كله نعايز ملكاتيو أنا إذا ما حضروا يزبل وتدرى عامي كنت حوت زخون يبلون سلازي لولاو النتنا نحنتنا فاريت ناي حوت مالتيو ويونا إيران نفاريت جن نتوم مرحتنا حوتي أب كبرناي سبريم ليدرنا إيران سنة سرعات كبرناتو كساتفو كيدم زنبرو نتوم لوخات نعم حزاك تمثيل لازم مسأتنا تانا فاريت مورات كم زخلوان أمودا تمسورة ددما እቶም መንግስትና የመን ዝበሃል ማለት እዩ መጥቃዕቲ አካይድና ኣለና ይዝብል ዘሎ ነቲ መጥቃዕቲ ዘካየዳ ነፈርቲ ኩናት ማለት እዩ
ናይ ስዑድያ እየን ዝበሃላ ዘለዋ ሕቲ ድማ ነዚ ጉዳይ ዝተረዲይዎ ኦኬ እቲ መንግስቲ ትበሃል ዘለኻ ናይ የመን መን ምዃንካ ንፈልጠካ ኢና ንስኻ ተገድሰና ኣይኮነን ኢሉ ንዓና ሃሪሙ ዘሎ ስዑድያ ዝበሃል ሃገር እዩ ስዑድያ ድማ ካብ ሕጂ ንድሓር ትምሳኹም ዝነበረና ኣብ 22 ዝገበርናዮ ምቁራፅ ናይ ተኽሲ ፎርጌቲት እንታይ ከም ንገብረኩም ከነሪአኩም ኢና ኢሎም መጀመርያ ንፈኸራ እንታይ ሪኦሞ መስለኩም ነዛ ቪድዮ እዚኣ ኣብ ሶሻል ሚድያ ትዘውር ነይራ ሳተላይት ሪኦም ኣበይ ካርሞም ከም ዝኽእሉ እንታይ ክረም ምዃኑ ኣንሰራላ ሚድያ ዘውፅኦ ማለት እዩ ስለዚ ኤግዛክትሊ ንስዑድያ ኤርፖርታት ናታ ዝስእል ነቲ ሎጂስቲክስ ናታ ኣርዩ ኣበይ ካርሞ ከም ዝኽእሉ ዘርኢ ነገር ቪድዮ ከምዚ ገይሮም ሰዲዶምሎም እዚ ድማ ፅንሕ ኢሎም ሓደ ዓብዪ ኤርፖርት ኢንተርናሽናል ኤርፖርት ናይ ስዑድያ ወሊዖም ገዲፎሞ ማለት እዩ ስለዚ I don't know ኣነ ክሳብ በጂ ቃላት ሓፂር ንብሎት ስዑድያስ እንታይ ክገብር ኣብዚ ደልሃመት ዝና ዘለለ ዝኣቱ ዘሎ ንኣሜሪካ ክሕጉስ ኢሉ ክትብል ትኽእል ኢኻ ምክንያቱ ምስ ኣሜሪካ ተዘራሪቡ ዝገበሮ ስጉምቲ ዝበሃል ዘሎ እንታይ ማለት እዩ እዚ ንኣሜሪካ ሲ ንስኻትኩም ምስ ኢራን ትዋግኡ ስለ ዘለኹም ነዚ ሕቲ ዝበሃል ንባቤል መንደብ ንከይዓፅዎ ክሕግዘኩም እየ ዝመስል እዩ እቲ ኣካይዳ ወይ እውን እቲ ተበግሶ ተወሲዱ ዘሎ ግን ሕቲ ዝበሃል ከቀሊል ሓይሊ ድዩ ስዑድያ ክሳዕ ክንዱ ክትንዕቆ ትኽእል ምናልባት ስዑድያ ነቲ ኤስትስ ዝበሃል ኢማራት ትድግፎ ብነፈርቲ ፀራሪጎም ኣልዮሞ ምናልባት ካብኡ ተበጊሶም ፍናን ተሰሚዕዎም ክኸውን ይኽእል እዩ ሕቲ ዝበሃል ግን ቅድሚ ሕጂ ምሳኹም ዝገጠመ ይመስለኒ ስዕርዎ ይከኣልኩምን ኢማራትን ንስኹምን ብሓደ ኮይንኩም so what do you think እንታይ ፍሉይ ነገር ስለ ዝረኸቡ እዮም ስዑድያ ሎምኒ ሕቲ ከዳኽምዎ ክፍትኑ እስራኤል ንባዕላ ኣሜሪካ ባዕላ መፅያ ዶናልድ ትራምፕ መፅኡ ሲ ከቢድ ደብዳቤ ኣብ ሕቲ ፈፂሙ ኣብ መወዳእታ ግን ክሰዓሩ ዝኽእሉ ከምዘይኮኑ ምስ ፈለጠ ሰላም ኣውጁ ጠፊኡ ካብቲ ቦታት ሎሚ መራኸብ ኩናት ናቱ ናብ ኢራን ክሰድድ ከሎ ብቀይሕ ባሕሪ የምፅአኒ የለን ስለምንታይ ካብ ሕቲ ፈሪሁ ነዚ ኩሉ እናፈለጠት ከላ ስዑድያ መጥቃዕቲ ኣብ ልዕሊ ሕቲ ፈፂማ ክብሉካ ከለዉ I was like how is that even possible ከመይ ጌርካ ናይ ኢራን ኩናት ናይ ኢራን ዕንወት እናረኣኻ ከለኻ ኢራን ኣብ ልዕሊ ሃገራት ኸሊጅ ትገብሮ ዘላ እናረኣኻ ምስ ኢራን ፅቡቅ ዝምድና ክትገብር ዝግባእካ ድሓን ወፂአ እናበልካ በዓልካ ናብ ካልእ ሽግር ከመይ ጌርካ ተኣቱ ንዝብል I don't know but again ሕቲ ንስዑድያ ከቢድ ካርሞ ከም ዝኽእሉ እዩ ዝንገር ዘሎ ድሮ ሃሪሞም ኣለው እቲ ነገር ግን ክቕፅል ከም ዝኽእል Just give us, Yusuf, the latest Houthi response. Yemeni armed forces, whereby Yahya Saree, the spokesperson for the military forces, claimed responsibility for what they're calling the retaliatory attacks against Abaha International Airport. Just a couple of hours ago, Abaha International Airport came under attack, and according to the Ansarullah spokesperson, it was attacked with a series of ballistic missiles and Yemeni drones. According to the TV statement, the attack achieved its intended objectives. He also called on the international community and called on all airliners to not fly over Saudi skies, an indication that the Yemeni Ansarullah Houthi movement is expected to attack more Saudi airports. ሕጂ እንታይ እዩ ሓደ ዓብዪ ኢንተርናሽናል ኤርፖርት ናይ ስዑድያ ሃሪሞም ከም ዘለው ኣንሰራላ ሕቲ ማለት እዩ ሃሪሞም ከም ዘለው ግብረ መልሲ ናይቲ ዝተገበረሎም ኣብ ልዕሊኦም ዝተገበረ ግብረ መጥቃዕቲ ማለት እዩ ሓደ ካልኣይ ዝኾነት ነፋሪት ኣብ ክልል ኣየር ናይ ስዑድያ ክትረአ የብላን ምክንያቱ ወሲኽና ክንሃርም ንኽእል ኢና ብምንታይ ከሃሪሞሞ ነቲ ኤርፖርት እዩ ዝበሃል ዘሎ ብባሊስቲክ ሚሳይላትን ብድሮናትን ገይሮም ሃሪሞም ኣለው ስለዚ ስዑድያ እንታይ ሓሲቦም እዮም ኣብዚ ቦታ እትዮም ዘለው I am not sure ኣነ ይግረም እየ ዘለኹ ኣታ እዞም ሃገራት ዓረብሲ እምበር ዘጥዕና ኣለዎም እዩ ክብል ቀሪብ ኣለኹ ኣነ እቲ ኢማራት ዝበሃል ናብ ኢራን ገፁ ፋሕጠርጠር ክብል ፈቲኑ እንታይ ከም ዝወረዶ ሪኢኹም ተመሊሱ ሰላም ክገብርን ገንዘብ ክኸፍልን ከም ዝፈተነ ርኢና ኢና ሕጂ ድማ ስዑድያ ሕቲ ዝበሃል ቀሊል ሓይሊ ከም ዘይኮነ ንእስራኤል እንኮላ እዩ ዝደፈረ ንኣሜሪካ ዘይፈርሕ ሓይሊ እዚ እንታይ ኣሚኖም እዮም ናብዚ ነፋሪት ኣለካ ወይ እውን ታንክ ኣለካ ማለት ኩናት ክትገጥም ትኽእል ማለት ኣይኮነ I really don't understand this game ናይዞም ሃገራት ዓረብ ፈፂሙ ይርዳእኒ ዘላነ ፈፂሙ ክርዳእኒ ኣይክልኒ ዘሎ ስዑድያስ ልቦና ኣለዎም ነዛ ነገር እዚኣ ሰብ ቁሒሞማ ሓሊፎም ኣለዉ እናተባሃሉ ባዕሎም ዘሊሎም ኣብታ መቕሎ ብዘይቲ ዝገበርከላ መቕሎ ቃልቃል ትብል ዘላ ኮፍ ኢሎም ኣለዉ እየ ዝብሎ ማለት ውፅኢት ናቱ ድማ ሕቲ ኤርፖርት ናቶም ሃሪምካሎም ሰንዓ ሃሪምካሎም ናብራ ቀደሞም እዩ ንስኻ ግን ናብ ቁጠባ ናብ ገደን ከይትደሊ ዘለኻ እዚ ኩሉ ኢንቨስትመንታት ናትካ ገለመለ ኢኻ forget it ፅንዕ ኢሎም ድማ ቀይሕ ባሕሪ ልኩት ከብሉካ እዮም ነተን ትሸጠን ዘለኻ ነዳዲ ብማዕኮርካ ውፃየን ክትከውን እያ how can ኣነ ክርዳእና ኣይክልኒ ግን anyway it is going to be very interesting እቲ መፍትቶም ረኺቦም እዩ ዝበሃል ዘሎ መፍትቶም ረኺቦም ናብቲ ኩናት ብኸመይ መንገዲ ክነኣቱ ዝብሉ ዝነበር እዮም ንቀይሕ ባሕሪ
ባቤል መንደብን ነቲ ቀይ ባሕሪ ንምዕፃው ድሮ ብዙሕ ስጉምትታት ጀሚሮም ነይሮም እዮም ንመራኽብ ብዙሕ ሓልፋ ዝነበራ ናይ ሰርቬልያንስ ናይ ነቲ ባሕሪ ከውሕሳ ዝበሃላ ዝፍትና ዝነበራ እውን ብጀላቡን ብገለን ገይሮም ክፈታትንዎን ጀሚሮም ነይሮም ካልእ እውን ሽፋቱ እውን ኣብቲ ቦታ ስራሕ ጀሚሮም ከም ዘለዉ ዝንገር ዘሎ እቲ ገማግም ባሕሪ ናይ የመን ሽሞም ዘይተጠቕሱ ሓይልታትን መፅኦም ስጉምቲ ይወስዱ ከም ዘለዉ ዝንገር ስለዚ ኣጋይን ቀይሕ ባሕሪ ብፍላይ ብወገን የመን ብወገን ሶማል እውን ተመሳሳሊ ከምኡ ነገራት ይረአ ኣሎ ዝበሃል ዘሎ ከቢድ ነገር ይመፅእ ኣሎ ስዑድያ ድማ ነዛ ኩላ ኩነታት ተፀሚሞም ሓሊፎም እናተባሃሉ በዓላቶም ናብ ሽግራት ኣለዉ ኣትዮም ኣለዉ ኦልሬዲ ሕጂ ምክንያቱ ሕቲ ክገድፍዎም ኣይኮኑ ሕቲን እስራኤል ክሃርሙ ክከብዶም ይኽእል እዩ ንስዑድያ ንምሃራም ግን ድሓር ዓንደ ርእሱ እውን ምስዑድያ ቅምታ ኣለዎም ይሶም ባይ ዘ ወይ ነቲ ታሕተዋይ ክፋል በዓልቲ ከተማ ጄዛን ገለ ዝበሃል ናትና ይባሃልቲ እዮም ቶም ሕቲ እዚ ናብ ስዑድያ ገጾም ናይ ዶባዊ ሕልሚ እውን ኣለዎም እዩ ስለዚ ኣብዚ ኩነታት እዚ ብዙሕ ነገር ከጋጥም ከም ዝኽእል ዝንገር ዘሎ ኤርትራ ድማ ከም ኩሉ ግዜ ኣጋይን ንዓና ብብዙሕ መንገዲ ክፀልወና ዝኽእል ኩነታት ኢና ንርኢ ዘለና እዚ ጉዳይ እዚ ኣይደኖ ካባና ርሕቕ ዝበለ ክመስለና ይኽእል ግን ኢት ማይት ካም ቱ ኣስ ዝወል ብገለ መንገዲ ገይሩ ናባና ገፁ ሽግር ክፈጥረልናን ዘይተደለየ ትራፊክ ከምፅኣልናን ማለት ኣብ ከባቢኻ ሓዊ ፀገም እንተሎ ኮይኑ ኩሉ ግዜ ማኣብነት ክብለኩም ኣብ ከባቢኻ ባር እንተሎ ኮይኑ ባእሲ ከምፅኣልካ ኽእል እዩ ዕግርግር እንዳ ቁማር እንተሎ ኮይኑ እንዳ ባእሲ ዘጋጥመሉ ቦታ እንተሎ ኮይኑ ኩሉ ግዜ በቲ ባእሲ ትፅሎ ኢኻ ስኻ ፈቲኻ ፀሊኻ ሕማቕ ኣብነት እንደዝብ ዘለዎ ግን ሓደ ብዙሕ መንእሰያት ዝሰትዩሉ ዝሰኽሩሉ ቁማር ዝፃወትሉ ቦታ ነፀላ መንደቕ ናትካ እንተኮይኑ እንታይ ትገብር ወል ክትርበሽ ናይ ግድን እዩ ብዘይ ልብኻ ኣብ ዘይትደልዮ ኩናት ክትኣቱ ኣብ ዘይትደልዮ ሓደጋ ክትኣቱ ትኽእል ኢኻ ስለዚ ኣጋይ እዚ ጉዳይ እዚ ናይ ኤርትራ ዓብ ፅልዋ ዘለዎ እዩ ዓብ ፅልዋ ዘለዎ እዩ ቀሊል ኣይኮነን ይግዳስ እንታይ ኢኻ ክትብል ኢኻ ከም ኤርትራ እንታይ ክትብሉን እዮም የስ ኣገዳስነት ኣለዎ ማእስ ከም ዝቀሰነ ዞባ እዚ ክትብሉና እዮም ንኤርትራ ኸ እንታይ ዝተርፋ ነይሩ እዩ ሰላም ሃልዩ በኣስ ሰላም ዝሃቡና እዮም ክትብል ኢኻ 100% ኣግሪ ምሳኻ ያነ ሳቶም ሰላም ከለውን ሰላም ኣይነበረናን ንሕና ሰላም ኣይሃቡና ነይሮም ሶሪ ሰላም ኣይሃቡና ነይሮም ስለዚ ተባሊዖም ያ ኮንሰርነት ክትከውን ክትግደስ ግዴታ እዩ ግን ኤርትራ ድማ ነዚ ኩነታት እዚ ኩነታት እዚ ክሳብ ዝፍታሕ ክትብል የብላን ባህላ ያነ ስለምንታይ ዝፍታሕ ጉዳይ ኣይኮነን እዚ ናይ ሕቲ ናይ የመን ኦልሬዲ 11 ዓመት ገይሩ ኣሎ ኖ 2012 ዓረብ ስፕሪንግ ኢሉ ምስ ተጀመረ ናይ የመን ክሳብ ሕጂ ተፈትሐና ኣሎ መመሊስ እናተባላሸወ እዩ ዝኸይ ዘሎ ናይ ሱዳን ረይዎ 2018 ንኣልበሽር ክንዓሊና ኢሎም ዝጀመሩ ክሳብ ሕጂ ተፈትሐና ኣሎ ናይ ኢትዮጵያ ንህያደግ ኣሊና ኢሉ ኣብ ምስ መፀ ብትግራይ ኩናት ዝበለ ኣይተፈትሐና ኣሎ ስለዚ ፎር ኣስ ከም ኤርትራ ማለት እዩ ነዚ ነገር ናይ ዞባና ንክዕረይ ኢልና ምፅባይ ፈፂሙ ክኸውን ዘይክእል እዩ ዋላ እቶም ትርእይዎም ዘለኹም ነገራትን ኩሉ ግዜ ክዕረዩ ዝኽእሉ እዮም ድሕሪ ኢልኩምኒ ኣይ ዶንት ቲንክ ሶ ናይ የመን ጉዳይ ሕጂ ክፍታሕ ኢሉ ዝነግረካ ሰብ ብናይ ሎጂክ ብኸመይ መንገዲ ክፍታሕ እንታይ ስለተረኽበ ክፍታሕ ከምኡ ክብለካ እዩ ካልእ ናይቶም ካልኦት ሃገራት ኣብ ከባቢና ዘለዉ እንተረኻ ናይ ሱዳን ጉዳይ ብናይ መንገዲ ክፍታሕ እዩ ክውዳእ እዩ ክትብልከ ብናይ መንገዲ ከቢድ እዩ ስለዚ ኤርትራ ፈትያ ፀሊኣ መንገዳ ጥራያ ክትገብር ዘለዋ ግን ኩሉ ግዜ ድማ ኣብ ፅኑዕ ዝኾነ ድልውነት ግን ክትከውን ኣለዋ መበል 38 ዙር ናይ ኤርትራ ክምረቑ ከለዉ ሓደ ካብቲ መልእኽቲ ንሱ እዩ እቲ እዋኑ እቲ መልእኽቲ ዳርጋ ኩሎም መራሕቲ ናይቲ ሃገር ኣብኡ ተሳቲፎም ነይሮም ዕላማ ድማ ኣጋይን ኢትስ ኣን ስቴትመንት እቲ ፕሬዚደንት ኢሳያስ ዝበሎ ወይ እውን ቶምሶም ዝበልዎ ዘይኮነ እቲ ትርኢት ንበዓል እንታይ እዩ ኩሉ ግዜ ድልዋት ከም ዘለና ክተርኢ ኣለካ ዊ ኣር ሬዲ ፎር ኤኒቲንግ from everywhere ካብ ዝኾነ ክመፅእ ንዝኽእል ኤርትራ ድልውነት ከም ዘለዋ እያ ትነግር ኩናት ንደሊ ወይ እውን ኩናት ኣምባጋሮ ንገብር ኣይኮነን ግን ዊ ኣር ሬዲ ንዝኾነ ዝመፅእ ፀላኢ ድልውነት ኣለና ዝብል እዩ ናው እስከ ንእሽተይ ተመሊስና ንስዑድያ ብኸመይ ክፀልዋ እዩ እስራኤል ሚድያ ናቶም እንታይ ይብላ ኣሎ ብዛዕባ እዚ United Kingdom ambassador to Yemen. Edmund, great to have you with us on I-24 News today. Here we have Saudi Arabia not officially claiming responsibility yet, but the Houthis are blaming Saudi forces. What does this moment mean for Saudi Arabia and the balance of power that we're seeing between Iran and the Saudis playing out in Yemen right now? Well, I think this is really tricky for the Saudis. They want to challenge anything that breaks the blockade, but at the same time, they haven't been particularly effective in their interventions in the war that the United States and Israel have been fighting with Iran. And so the Iranians and the Houthis have smelled weakness.
and they think that they can now challenge the blockade, which the Saudis have made clear. There's no doubt the Saudis carried out these strikes. They've made clear that they oppose that. Question is, if the Iranians are determined to do this, will the Saudis be willing to stand up to it? Will they be willing to accept the consequences? Yeah, that's the question. ነዚ ኣብ ሰንዓ ኤርፖርት ዘጋጠመ መጥቃዕቲ ስዑድያ ከም ዝገበርዎ ዘጠራጥር ነገር የብሉን ይብል ኣሎ ኩሉ ሰብ እውን ከምኡ ዝብል ስዑድያ ጌራቶ ዘላ the question is እቲ ዝገብርሉ ዘለዉ ዕላማ ምናልባት ንሑቲ ንመፈራርሂ መልእኽቲ ንምትሕልላፍ ባብኤል መንደብ ምዕፃብ እንተሓሲብኩም እንታይ ክንገብር ኢና ዝብል መልእኽቲ ንምትሕልላፍ ክኸውን ይኽእል ኢሉ ትቐንዲ ሕቶ ግን እሱ ይኮነን ስዑድያ ንሑቲ ክትሃርመ ትኽእል ዶ ኣይትኽእልን ኣይኮነን ኢራን ግብረ መልሲ እንተሪባ ምስ ኢራን ክትገጥም ትኽእል ዶ ይትሕቶ حوت مالت إيراني نمجمريا حوت بين خجت مكة زخليو تزعبي يتسقم كد إيران عند حرق برا ملسي بعتك are you going to ني إيران كتقت ماتيخا كتتاخذ دي 5 إيران سلازي how stupid could this be oh my god أنا سقرمي يزلقو بعال خادا ودي مقابر تقعتيخا هذا جزية كم زنا شعبية جمال كحس كم خات ساعة كندي كبيد مخانو كتفلت لك جمالك حسكا وحد أبيلك ناتا صرفك ناتا واردك مملاس صبغيو مصحف صبغيو نابز ملكوتا كال مملاس صبغي جن عقبنا هالوكا جمالك كتحز مخال كساك ندي لبونا خمس غنا اختفلت لكم بجاك شعبي هذا ما زخلا يلا رغم يوم تي مرات ترى رعيلو ابزي واساتيو من قرا روك ساعه جماعه وسينو لالو كالوت كلاتهم هاجرات عربونكم سزي نتا نجرتيا نابنت بزي نايزياتون لوجيك تاريخا إيرترا بتأبي أحمد زجبرا زلو اسكسا كذا ما بكينات ناتوت نيرا مغنيات ونيروا لو نتناس دفر بزي يمجر جن سنة سرعة كير كاخد كيد مخال زخولة تراي زخولة بر إيرترا بزع مغنيات نيروا نابتي كوينات ورا كوينات إن فاكت كم معلتنا معلتي مغنيات نهلو نينا نخيز لنا حجون كاس معكم يتحدى مغنيات نبلو زلنا because these are endless problems نابانا قصهم زفنو وزلو تنات مرت የአመራር ብቃታቸውን ያሳደገ በመሆኑ ሀገራዊ የዝግጁነት አቅምን በከፍተኛ ደረጃ የደህንነት ሁኔታ ከምን ጊዜውም በላይ የግጭት ቀጠና የሆነ እየተወሳሰበ መጥቷል። ጠላቶቻችን ኢትዮጵያ አካባቢውን የማረጋጋትና የመምራት ሚናዋን እንዳትጫወት ለማስገደድ ኢትዮጵያ በውስጥ ጉዳዮች ብቻ እንድትጠመድ፣ በሌላ በኩል ደግሞ ጎረቤቶቻችን እንዲታመሱ በማድረግ ለውስጣዊ ደህንነታችን ዋና ጫና ለመፍጠር የሚችሉ ሴራዎችን እያሴሩ ሴራውን ወደ ግጭት እየቀየሩ አበክረው እየሰሩ ይስተዋላሉ። ባንዳነትን ተለማምደው የኑሮ ዘዴያቸው ያደረጉ ታሪካዊ ባንዳዎች የጠላት መጠቀሚያ ሆነው አገራቸውን በማዳከም የጠላትን ብሔራዊ ጥቅም ለማስጠበቅ ጽምዶ ገንብተው ህዝባቸውን ያጎሳቆሉ ልማትና እድገት እንዳይመጣ የሚያደርግ ግጭት እየተጋጩ ይገኛሉ። ይህ ግጭት ለታሪካዊ ጠላቶቻችን እንጂ ለትግራይ ከም ትሪእዎ ዘለኹም ብልጽግና ኦልሬዲ ኣደነው ቅድሚ ሶም እንዲ ኣንጻር ፅምቶ ይዛረብ ነይሩ እዚ ጀነራል ሶምን ገይሩ ዝኸውን ሜቢ ትሕትኡ ይኸውን ሕጂ እውን ተመሊሱ ብዛዕባ ኩናትን ወረብ ኩናትን ከም ፅምዶ ኮይኖም ኣምሓራ ካልኦት ኩላቶም ባንዳታት እዩ ዝብሎም ነቶም ንልኡላውነቶም ንመሰሎምን ዝቃለሱ ዘለዉ ንትግራይ ሓይሊ በሎ ናይ ፋኖ ሓይሊ በሎ ናይ ሸነ በሎ ኩላቶም ናብ ፅምዶ ክኣትዉ ከም ዝኽእሉን እሞ ብኡ መንገዲ ክመፅዎ ከም ዝኽእሉ ተረዲእዎ ስለ ዘሎ ናይ ባንዳታት ናይ ፀላእትና መጋበርያ ኮይኖም ብላብላ ብምባል ከቢድ ክስታት ክገብር እዩ ዝፍትን ዘሎ እቲ ፀገም ግን ክንደይ ግዜ ከምኡ ዘይበልካ no one is buying እቲ ናትካ ተሓዲድን ፈኽራን ፅምዶ ይመፀና ኣሎ ዶ ጅን ዕፍሪት ይመፀና ኣሎ ዶ ትብሎ ዘለካ by the way ብዙሕ ክፍክር እዩ ዝፍትን ዘሎ ብዙሕ ወታደራዊ ልምምድ ዓቕሚ ኣለና ዝብል ዘረባታትን ካልእ ኢና ንሰምዕ ዘለና ከቢድ ዝኾነ መልሲ ተዋሂብዎ ዘሎ መርኣያ ናቱ እውን ኣቐድም ኣቢሉ ቅድሚ ሕጂ እውን ተዛሪቡ ነይሩ እዩ ኣብዪ ኣሕመድ ንባዕሉ ተዛርዮም ተመፂኦም እውን ዝግድሰና ኣይኮነን ኣና ዘሕምቐና ሓይሊ የለን ወላ ሻዕብያ ምስ ህወሓት ምስ ሱዳን ወላ እውን ምስ ካልኦት ሓይሊ እንድሕር ኮይኖም መፅኦም ነቕ ዘብለኒ የለን ኣነ ንኩሉ ነገር ኣለኽዎ ሰብኣይ በዓል ስረየ ኢሉ ኣብ ቅድሚ ፓርላማ ናቱ ክፍክር ዝረኣናሉ ግዜ ነይሩ እቲ ፈኸራ ካብ ምንታይ ዝተበገሰ ምዃኑ ሓደ ሓበሬታ ክበኩም እየ በት ኣገይን ንግሆም ምሸትን ብዛዕባ ኤርትራን ብዛዕባ ፅምዶን ምዝራብ ኣጀንዳ እቲ ዝዓበየ ኣጀንዳ ናይ ብልፅግና ይኮይኑ ዘሎ እዚ ንባዕሉ ቅስቀሳ ናይ ኩናት እዩ ፅቡቅ ነገር ቅድሚ ሓደ ዓመት ኣቢሉ ንግሆም ምሸትን እዚ ጀነራል እናመፀ ምርኮኛ ማለት እዩ እታ ጀነራል ቁሩብ ፊልድ ማርሻል ስቁር በዚ ሓቶ እንድያ
ምርኮኛ ባፅዕና ሓይሊ 2 ሚልዮን ባሕሪ ከግድፈና ይክእልኒ ፀላእትታትና ምስ ካልእን ገለን ተሻሪኾም ኣፍ ደገ ባሕሪ ከምዘይ ንረክብ ዝብል ዝነበረ ገዲፉ ሎሚ እቲ ነገር ተገዲፉ ፀላእትና ምስ ታሪኻውያን ፀላእትና ኮይኖም ካብ ኣዲስ ኣበባ ክፍንቅሉና እዮም ዝሓስቡ ዘለዉ ካብ ኣዲስ ኣበባ ከኣልዩና እዮም ዝሓስቡ ዘለዉ ተተኪኣ ኣላ ግርም this is exactly what we want to hear ንስኻትኩም ሲ ባክፉት ታ ንድሕሪት ገጽኩም ቀስ እናበልኩም ፀላእትና ንኣዲስ ኣበባ መፁና ኣለዉ ኣዲስ ኣበባ እኮ ዓብይኩም 4 ኪሎ ይመፁና ኣለዉ ክትብሉ ምዃንኩም ፍሉጥ እዩ ብፍላይ እዛ ናይ መንገዲ በዛ ናይ ደማዚን በዛ ናይ ኩርቡክ መፂኣቶም ዘላ ቤላ ጌራ በሪሃትሎም ኣላ ናበይ ገፃ ምዃና ታጉዕዘት እያ ተረዲኣቶም ኣላ that's why ፅምዶ ዝብሉ ዘሎ ካልእ ነገር እውን ኣለዎም ንሕና ደይንፈልጦ እታ ፅምዶ ትበሃል ናብ ካልእ ደረጃ ትምዕብል ከም ዘላ ተረዲኣቶም ኣላ ኣለዎም እንዲ ስለያ ገለገሊዩ ብስለዮም ይበፅሑ ገለገሊዩ ድማ ብግምቶም ኣብ ሕልሞም ስለ ዝረኣዮም እውን ዝበፅሕዎ ነገራት ኣለዎም እዩ ኣብ ርእሶም ኩሉ ግዜ ኣለዎም እንዲዩ ቃጭል ኣለዎም ሻዕብያ ዝብል ሻዕብያ ገለ ነገር ሻዕብያት ኢሉ እንተቆኒ እንታይ እዮም ዝብሉ ኦኬ ገለ ነገር ይሃንድስ ኣሎ ገለ ነገር ኣብዛ ጥቃኻ ሓደ ግዜ ሓንቲ ዛንታ ኣላ እንታይ ኢሎም ካብ ግዜ ኩናት እዩ በቃ እዚ እቶም ተጋደልቲ እቶም ኣብዚ ግዜ ኩናት ናይ ኢትዮጵያን ኤርትራን ዝነበረ ናይ 98 ክሳብ 2000 ከጋንኑ ኢሎም ክኾኑ ክልዮም በቃ እቲ ደዝ ዝኸድዎ እቶም ሰራዊት ናቶም ሞት ምስ ተሸግሮም ፈፂሞም ክንቀሳቀሱ ምኽኣል ምስኣኑ እንታይ ኢሎም ኢሉ ይበሃል ሓታ እግርኹም ቀዳማይቲ ፅፍርኹም ዘላ ጀሚርኩም ተኩሱ ምናልባት ኣብ ተቐድሚኹም ከለዉ ደይትርእይዎም ከይትህሉ ክሳብ ምባል ዝተበፅሓሉ ግዜ ነይሩ እቲ ብብፅሒ ኣብ ዝሞትሉ ዝነበሩ ገለ ዝብል ዘረባ ኣሎ ካብ ምሕር ፍርህን ድህለትን ዝተበገሰ መዓት ፀገማት ስለ ዘለዎም anyway ብልፅግና ዝብሎ ዘሎን ካብ ትግራይ ዝመፅኦም መልሲ ድማ ቤላ ጌርና ክንሰምዕ ኢና ናይ ትግራይ ምክትል ፕሬዚደንት ንዓይ ዝሐጎሰትን መልሲ ይብዎም ኣሎ ስኢሎም በቲ ኣነ ዝኸዶ ዘለኹ መንገዲ ርእሶም ኣድኒኖም ዘይንበርከኹ ዓይነት ኣብያታት ኢኻ ትሰምዕ እዚ ንኣብነት ምስ ሱዳን ተኣሳሲሩ ሕወሓት ከልዕል ከሎ ሕወሓት ሓደ ናይ ኢትዮጵያ ሓይሊ ኮይኑ ብዙሕ ዝሰርሐ ዓብይ ውድብ ኮይኑ ከብቅዕ ንሕወሓት ገዲፉ ምስ RSF እናሰርሐ ብሱዳን ህዝቢ ትግራይ ካብ ዓዱ ካብ መረበቱ ተፈናቂሉ ኣብ ሱዳን ክሰፍር ገይሩ ከብቅዕ ሓይልታት ትግራይ ሰራዊት ትግራይ መንበረ ሲኢኑ ተከዘ ተሳጊሩ ክልዮ ምዕራብ ትግራይ ዘሎ ቦታታት ክቕመጥ ገይሩ ከብቅዕ ሕወሓት ምስ ሱዳን ይሰርሕ ዝብል ጥርዓን ትሰምዕ ማለት እዩ ኣብዛ ሰዓት እዚኣ ግን እቶም ኩሎም ዝፅውዖም ሓይልታት ኣብ ውሽጢ ኢትዮጵያ ይሃሉ ኣብ ጎረባ እዚያ ዘረባ እዚያ ስምዕዋ ናይ ብሓቂ ፖለቲካዊ ብስለትን ንቅሓትን ንፕሮፓጋንዳ ናይ ብልፅግና ከመይ ጌርካ በታ ዘረቡ ጌርካ ትወግኦ ስምዕዎ ብዚያ ዓድታት ይሃሉ ኩሎም ስርዓት ብልፅግና ዝፅውዖም ሓይልታት ይጣመሩስ ኣይጣመሩስ ባዕሉ ፀላእ ገይሩ ከጥፍኦም ዝንቀሳቀሰሎም ዘሎ እዩ ነቶም ሓይልታት እውን ኣይኮንን ከጥፍእ ዝንቀሳቀስ ዘሎ ስርዓት ብልፅግና ኣብ ኤርትራስ መንግስቲ ኤርትራ ኣይኮነን ፀላኢ ብልፅግና ፀላኢውስ መንግስቲ ኢትዮጵያ መንግስቲ ኤርትራ ወይ ሻዕብያ ኣይኮነን ሉላውነት ኤርትራ ህዝቢ ኤርትራ እዩ እዛ ዘረባ ሰሚዕኩማ ዶ ፅምዶ ኣሎ ዶ ተጋሩ ምስ ኤርትራ ህወሓት ምስ ሻዕብያ ፀሚዱ ኣሎ ዶ የለን ኣይትምልሶን ኢኻ ምምላስ ኣየድልየካኒ እንታይ ክትገብር ኣለካ ጀስት ኦብጀክቲቭ ሓቂ ክትዛረብ ክትክእል ኣለካ ናው ካብ ሓደ መራሒ ናይ ትግራይ ምክትል ፕሬዚደንት ማለት እዩ ኢንፋክት ሶሪ ኣነ ኣብ ናይ ጉዳይ ናይ ትግራይ ክኣቱ ይደልኒየ ግን at some point they have to make him a president he's a very articulate እንታይና ንብል ዘለና እንታይ ይብል ኣሎ መሲልኩም ንኣብነት ናይ ኤርትራ ስለምንታይ ፅምዶ ተፈጢሩ ኢሉ ወይ ከምዚ ገይሩ ገለገለሲ ናብ ኤርትራ እንታይ ክገብር ደልሉ ዓቢ ኢልዎ ንሻዕብያ ክሃርም ድዩ ዝደሊ ዘሎ መሬት ድዩ ዝደሊ ዘሎ ኖ ልውላውነት ናይ ኤርትራ ከጥፊ ዝደሊ ዘሎ እዚ ማለት ድማ ንህዝቢ ኤርትራ ክዋግኦ ዝደሊ ዘሎ ይብላ ኣሎ ዘረባ ድማ so good ንመንግስቲ ሻዕብያ ይከላኸል ኣሎ ይትብሎን ኢኻ ነዚ ንመንግስቲ ሻዕብያ ንምክልኻል ንዑ ፅቡቕ ኣይኮነን ኣየድልዮን እዩ ሻዕብያ ባዕሉ ክከላኸል ዝኽእል እዩ ነታ ፀገም ግን እንታይ ይገብር ኣሎ ህዝቢ ኤርትራ ንኣብይ ኣሕመድ ከም ዓብ ስቅዓት ከም ዝርዮ ብመንፅር ድማ ህዝቢ ኤርትራ ይኹን መንግስቲ ኤርትራ ምስ ማንም ሓይሊ ክሰርሕ ግዴታ ከም ዘለዎ ንብልፅግና ንምውጋድ እዩ ዝብሎም ዘሎ that's a very important one ኣብዛ ቻነል እዚኣ ትንፋስና ክሳብ ንወፅእ ንዛረበሉስ እዩ ኣብይ ኣሕመድ ናይ ኢሳያስ ፀሎ ክህልዎ ክእል እዩ ናይ ሻዕብያ ፀሎ ክህልዎ ክእል እዩ ንሱ ዝሓቶ ዘሎ ግን ንሻዕብያ መላእ ኣይኮነን ልውላውነት ናይ ኤርትራ 93 ዘጋጠመ ጌጋ ክብል ከሎ እንታይ ማለት እዩ ሪፈረንደም ናይ ኤርትራ ጌጋ ዝብሎ ዘሎ
ኣብቲ ሳር ሓደን ዝገበርና ጌጋ ክብል ከሎ ናጽነት ናይ ኤርትራ እዩ ዝብል ዘሎ this is nothing to do ምስ ሻዕብያ ወይ መንግስቲ ኤርትራ that's why ድማ ኩሉ እቲ ተቃውሞ ምስ ኣበ ክሰርሕ ኢሉ ዝተበገሰ ተቃውሞ እኳ ዘይኮነት ቁማር ዝፃወቱ ተቃዋመርቲ ማለት እዩ ደንጎላ ግሂፆም ጥራዮም ዝተረፉ ምክንያቱ ሓደ ጥዑይ ኤርትራዊ ኣእምሮ ዘለዎ ልውላውነት ናይ ኤርትራ ንክጥሕስ ዝደሊ ዘሎ ምስኻ ክሰርሕ ኣይትብሎን ኢኻ ወይ እውን ምስቲ ልውላውነትካ ከጥፍእ ንህላዊኻ ከጥፍእ ዓጢቑ ዘሎ ሓይሊ ሽርክነት ክትገብር እንተርእካ ትኻልእ ሰብ በኣኻ ወዲሉ ሕሳብ ዓፂሉ ኣነ ኢለ ኣብዪ ኣሕመድ ንኤርትራ እቲ ዝበለፀ ፀጋይ ኣብዚ እዋን እዚ ሓድነት ህዝቢ ኤርትራ ልዕሊ ኩሉ ድማ ተቃውሞ ደገሉድ እናበለ ኣብ ኢትዮጵያ ዘይፀረየ መርገፁ ዝነበሮም ዘይፀረየ ዝብለኩም እዛ ኢትዮጵያ ትበሃል ምስ ኢትዮጵያ ዝቐርብ ዝኾነ ይኹን ፖለቲካዊ ሓይሊ ናይ ኤርትራ ምልክት ሕቶ ክትገብረለካ ዋላ ንመንግስቲ እየ ዝብለኩም ዋላ መንግስቲ ኤርትራ ምስ ኢትዮጵያ ዘይፀረየ መንገዲ እንተሎ ምልክት ሕቶ ክንገብረለና ኩሉ ግዜ ክንሓቶ ክንክእል ኣለና ቢካዝ እዛ ሃገር እዚኣ ገባቲት ሃገር እያ 4 ኪሎ ዝበሃል ናይ ምግባትን ናይ ምስሕፋን ሕልሚ ኣለዎ ናይ ኤርትራ ድማ ክውሕጥ ኣዝደሊ እዩ ስለዚ ገበል ተዓራሪኽኒ ኢልካ ትሽክሽክ ትብለሉን ተረጋጊካ ትድቅሰሉ ምክንያት የለን ከምኡ እዮም ዝብሉ ኣንሰለትን ገበልን እዕሩኽካ እንድሕር ኮይኖም ኣብ ጥቃኻ ክስዕስዑ እንተሪኻዮም ደስ ኢልካዮም ዘይኮነስ ብኸመይ መንገዲ ክበልዖ ኸሊሎም እዮም ዝዳለዉ ዘለዉ ብናይ መንገዲ ሽግር ከይገጠመኒ ክበልዖ ኸሊሎም እዮም ዝሓስቡ እዩ ዝበሃል ስለዚ እታ ጎረቤትካ እዛ 4 ኪሎ ዘላ መርሕነት ገበል ወይ ኣንሰለት ጌርካ እንተሪኻዮ ምስ ዝምድና ክትገብር ትኽእል ዶ maybe but you have to be very careful ልዕሊ ኩሉ ድማ ግሉፅነት ክህልዎ ኣሎ እንታይ ትገብር ኣለኻ እንታይ ክግበር ከም ዘሎ ዝኾነ ተቃዋማይ ብፍላይ ድማ ተቐደም ንኣብነት መለስ ወይ እውን ህወሓት ከለዉ ኢህደግ ከሎ ማለት እዩ ምስ መለስ ክንሰርሕ ኢና ዝብላካ መለስ very intelligent ፖለቲከኛ እዩ ህዝቢ ኤርትራ ናጽነቱ ክረክብ ልውላዊ ሃገር ኮይኑ ክነብር ዲሞክራሲ ክህልዎ ይድግፍ እየ ይብል ነይሩ ብውሽጢ ካልእ ይስርሑ ግን ብኣፉ he's a very intelligent ስለዚ ተቃወምቲ ክሕግዘና ክእል ኢሎም ምስ ሃንገፍ ኢሎም ክኸዱ ይኽእሉ እዮም ምክንያቱ ብዘረቡ ጥንቁቕ ስለ ዝኾነ ኣብዪ ኣሕመድ ግን ልውላውነትና ክደፍር ከጥፍእ ዝደሊ እዩ you have no reason ምስኡ ክሰርሕ ናብኡ እንተኸይድካ ድማ ንኤርትራ ጥቕሚ ንኤርትራ ጋህዲ ዝኾነ መንገዲ እዩ ዘለካ ዓፋር ዋላ ጅንዕፍሪት ደኢሎም እንጂ ምስኡ ዝኸዱ ዘለዉ ካልእ ድማ እቲ ብሉ ዌቭ ዝብሎ ወይ ብሉ ሬቮሉሽን ዝብሎ ሰማያዊ ዝብሎ ዝነበሩ ስለዝሞተ ቀጠልያ ዝብል ኣበጊሶም ኣለዉ ቀይሕ ዝብል ድማ ሜይቢ ኣብ ሓሳብ ህሉ ኸውን እዩ ከምኡ ዝገብርሉ ኽእሉ እዮም ኩሎም ኣብኡ ኸይዶም ብኣገሮም ክጠፍ እዮም ቅድሚ ሕጂ እውን እኮ ተቃዋሞ ናይ ኤርትራ ኩሉ ግዜ ንኢትዮጵያ ምስ ከደ ዝመውት እንዲ ዝበሃል ሓደ ግዜ እውን እኮ ናብ ማእስያ ይደኖ 2000 ገለን ናብ ባሕረ ዳር ድዮም ከይዶም ዝበሃል ዋላ ኣደኖ ዋላ ኣብ ገለ ቦታሲ ኣኺባ ኸይዶም ነይሮም ይበሃል እዩ ይበሃል ሰሚዕ ኣነ ማእስ ከም ዝነበረት ዕለት ኣይዝክሮን እየ ብሓፈሻ ኣብቲ መጀመርያ 2010 ገለታት ከይኮነ ይተርፍን እዩ እቶም ትፈልጡ ፀሓፉለይ ንኢትዮጵያ እንድሕር ከይድካ ኤርትራዊ ከኣምነካ ከቢድ እዩ ኤርትራዊ ንዓኻ ኣሚኑ ምስኡ ምሳኻ ኣብ ኤርትራ ፅቡቅ ከተምፅኣለ ኢሉ ከኣምነካ ከቢድ እዩ ስለዚ again you may not have choices ምርጫታት ከይህልወካ ኸእል ግን እቲ ምርጫታትካ ንጥፋኣትካ ዝኸውን እንድሕር ኮይኑ ብፍላይ ድማ ከም ኣብ ዝኣመሰለ ምስኡ ክሰርሕ ዮርዳን ክመልሳ እዛ ዘረባ ኣዝያ ደስ ስለ ዝበለትኒ ኣብ ሱዳንስ መንግስቲ ሱዳን ኣይኮነን ጆኖሳይድ ኣብ ልዕሊ ህዝቢ ኤርትራ ህዝቢ ኤርትራ መንግስቲ ኤርትራ ኣይኮነን ፀላኢ መንገዲ ዝንቀሳቐስ ዘሎ ስራሕ ብልፅግና ኣብ ኤርትራስ መንግስቲ ኤርትራ ኣይኮነን ፀላኢ ብልፅግና ፀላኢውስ መንግስቲ ኢትዮጵያ መንግስቲ ኤርትራ ወይ ሻዕብያ ኣይኮነን ልኡላውነት ኤርትራ ህዝቢ ኤርትራ ኣብ ሱዳንስ መንግስቲ ሱዳን ኣይኮነን ጆኖሳይድ ኣብ ልዕሊ ህዝቢ ሱዳን ኣብ ዳርፉር ዓለም ሙሉእ ዝመስከረሉ ጆኖሳይድ ንዝፍፅም RSF ዝበሃል ጉጅለ ሒዙ ፀረ ህዝቢ ሱዳን እዩ ተሰሊፉ ዘሎ ስራሕ ብልፅግና ኣብ ውሽጢ ኢትዮጵያ ነዞም ህዝብታት ኣብ ኢትዮጵያ ነዞም ህዝብታት ንትግራይ ካብ 2013 ጀሚሩ ክሳብ 2015 ዝፈፀሙ ቁሉዕ ጆኖሳይድ ኣሎ ሕዚ እውን ዝቕፅለሉ ኣሎ ብድሕሪኡ ቅፅል ምድላዋት እዩ ዝገብር ኣብ ምስ ትግራይ ስምምዕ ፕሪቶርያ ምስ ተፈረመ ነቲ ጥፋእ ጆኖሳይድ ናብ ኣምሓራ ሳጊርዎ ኣብ ልዕሊ ህዝቢ ኣምሓራ ቅሉዕ ዝኾነ ጆኖሳይድ ይዝፍፀም ዘሎ ቅሉዕ ጆኖሳይድ ብፀሓይ ቀጠም እዩ ዝፍፀም እዞም ኣብዚ ጎራብቲ ዘለዉ ሓይልታት ከዓ ብጣዕሚ ብዝገርም መንገዲ ብዙር ምስ ሓዲኦም ንሓዲኦም ከጥፍእ ይሰርሕ መንግስቲ ብልፅግና 2013 ኣብ ልዕሊ ህዝቢ ትግራይ ዝተኣወጀ ጆኖሳይድ ምንታን ዘይዛሪ ዕርቂ ዘይፈጥር በብታራ ናይ ምጥፋእ ኩነታት ምንታን ክፍጠር ንጎራብቲ ህዝቢ ትግራይ ሒዙ እዩ ናብቲ ጆኖሳይድ ኣትዩ
ቀጽልና እንታይ ክንርኢ ደሊና ኣለና መሲልኩም ኣብዚያ እስከስምዕዋ አብይ አህመድ ይህንን ሲናገር እንግዲህ በፓርላማ ከሌሎች ባለሙያዎችም ጋር አንስተነዋል። ተባብረው ተያይዘው ቢመጡ በኢትዮጵያ ህልውና በኢትዮጵያ ሉዓላዊነት ላይ ቅንጣት ታክል ስጋት አይገባኝም ያለው እነዚህ ብቻ ሳይሆኑ ሌሎችም ብለዋል። በስም አልጠቀሰም። ምናልባት ግብጽ ልትሆን እንደምትችል እንገምታለን። ይህንን በሚናገርበት ሰዓት ላይ እንግዲህ የተከፋፈለች ኢትዮጵያ የዚህን ሰውዬ ከስልጣን መወገድ በከፍተኛ ስሜት የሚጠብቅ ኢትዮጵያዊን እየመራ ነው እንደዚህ የሚናገረው የሱ ስልጣን መቆየት እንታይ ኢሉ ይሓተሎ መሳይኒ ፕሮፌሰር መሐመድ ሓሰን ማለት እዩ ኣብይ ኣሕመድ ኣብ ዝሓለፈ እዋን ኩሎም ተሓባቢሮም እንተድመፁና ዝስክፈና የለን ልኡላውነትና ኢሉ ይጀሃር ኣሎ ከምዚ ኢሉ ክጀሃር ከሎሲ ንመን ኣሚን እዩ ሃገር ኣብ ኢዱ ዘላ ትምህርትን ሓድነት ዘለዎን ኢትዮጵያ ዝመርሕ ዘሎ ዘይመስል እንታይ ኣሚን እዩ ክሳዕ ክንዲዚ ምስ ኩሎም ዝፍክር ዘሎ ንዝብል መልሲ ቅድሚ መሃቡ እንታይ ስለ ዝተባህለ እዩ ከምኡ ዓይነት ፍርቂ ክስምዖ ክኢሉ እስከ ስምዑ ብዚ ዝወልካዮም ወሰንቲ ዝኾኑ ስትራቴጂክ ዝኾኑ ቦታታት ናይ ሱዳን ሓይሊ እናተቆፃፀረ እዩ ስትራቴጂካዊ መጥቃዕቲ እውን ኣብቲ ከባቢ ይፍፀም ከም ዘሎ ብዝተፈላለዩ ማዕኸናት ዜና እናተሰማዕና ኢና ስለዚ ዘውዚ እኒሄ ሓዱሽ ግንባር ናይዞም ሓይልታት ምባል ይከኣል እዩ ዘውዚ ዝኒሄ ሓዱሽ ግንባር ከ ከመይ ንመንግስቲ ኢትዮጵያ ክፀልዎ ዝኽእል ንኣብነት እቲ መስመር ሱት ኮሪደር ንሱ እቶም ሓይልታት ተኣኪቦም ብድሕሪት ከምቲ ዝብልዎ ብኣሶሳ ኣቢሎም ናብ ኣዲስ ኣበባ ክኣትውሉ ዝኽእሉ ስርዓት ክቕይሩሉ ዝኽእሉ ዕድል ኣሎ ኢልካ ዶ ትግምት እዚ መስመር እዚ ከቢድ መስመር ምባል ይከኣል ዝግንባር እዚ ሓደ ክረአ ዘሎ መጀመርያ ትርክብ ናይ ህወሓት ምስ ሱዳን ይኹን ምስ ኤርትራ ካብ ህወሓት ዝፍጠረሉ ግዜ ኣብ መፋርቅ ሰብዓታት ብናይ ግሪጎርያን ካላንደር ካብኡ ዝጅምር ማለት እዩ ስለዚ ፅቡቅ ርክብ ምስ መንግስቲ ምስ ናይ ፀጥታ ትካላትን ካልኦትን ናይ ሱዳን ፅቡቅ ርክብ ከም ዝነበሮም ይፍለጥ እዩ እዚ ርክብ እዚ ብዙሕ እውን ኣይተቋረፀን ቀፂሉ እዩ ወላ መንግስቲ ኣብ ዝተቆፃፀረሉ ግዜ ህወሓት ርክባቶም ብጣዕሚ ፅቡቅ ከም ዝነበረ ይፍለጥ እዩ ዑመር አልበሺር ናይ ቀዳማይ ፕሬዚደንት ናይ ሱዳን ዝነበረ ዝሕጅ ዘሎ ማለት እዩ ክሳብ መቐለ መፅኡ ኣብ በዓላት ናይ ትግራይ ይኹን ናይ ህወሓት ዝተሳተፈሉ ኩነታት እውን ነይሩ እዩ ስለዚ ትግራይ ከም ክልል ጥራሕ ዘይኮነ ወይ ከዓ ህወሓት ከም ውድብ ካብ ዓንተብዎ ትሒዙ ከም ሓደ ስትራቴጂካዊን ሎጂስቲካዊን ርክባት ምስ ሱዳን ፀኒሕዎን ነይሩን እዩ ናይ ምቕፃሉ ዕድላት እውን ዝዓበየ ወላ ሕጂ እውን ኣብዚ እዋን ኣብዚ ግዜ እዚ ማለት እዩ ካልኣይ ምስ ኤርትራ እውን ብተመሳሳሊ ምስ ኩሎም ሓይልታት ናይ ኤርትራ ህወሓት ዳርጋ ርክብ ነይርዎ እዩ ብሓይሊ ከዓ ምስ ህዝባዊ መራሕነት ኤርትራ እውን ዝተዛረቦ ቀዳማይ ሚኒስተር ኣብይ ኣሕመድ እውን ወሲኽና ወላ ክንምለሶ ተቆና እውን ብዓረብኛ ምስል ኣሎ ኢንፋክት ሱዳናውያንን ብዙሕ ይጥቀሙላ እዮም ንስኻ እንታይ ትብል ضربني وبكى وسبقني واشتكى تبل እንታይ ማለት እዩ ወቂዕኒ በኺዩ ወቂዕኑ ክነሱ በኺዩ ኣቐዲሙ በኺዩ ማለት እዩ ቀዲሙ ንኻ ጠሪዑ ተወቂዕ ኢሉ ጠሪዑ ዝበሃል ነገር ኣሎ ወይ ከዓ ናይ ትግርኛ ንዓ ተመሳሳሊት ምስላንታ ራፍ ባዕላ ወቂዓስ ባዕላ ተዊ ባዕላ ወቂዓ ባዕላ ተዊ ከም ብዙ ዓይነት ኣሎ ዝኾነ ኮይኑ ሕጂ እቲ መንግስታት ናይ ሱዳን ይኹን ናይ ኤርትራ 2018 ካብ ስመራ ካልኦት እውን ፋኖ ክሳብ ኣብቲ ናይ ትግራይ ውግእ ዓብይ ተራ ነይርዎም ነቲ መንግስቲ ወይ ናይቲ ፌደራል ሰራዊት ሓጊዞም ማለት እዩ ስለዚ ብኩሉ ሸነኽ ዳርጋ ፅቡቅ ኣቀባብላን ተስፉ ዝኾነ ኣቀራርባን እዩ ነይሩ ነዚ ኩሉ ኣፍሪሱ ንናይ ወፃኢ ኣጀንዳ ክብልን ንናይ ነፍስኻ ናይ ስርዓት ምንዋሕ ሕልምን ክበሃል ንዞም ኩሎም ሓይልታት ተፃብዩ ማለት እዩ ተፃብኦ ኣትዩ ስለዚ እዞም ሓይልታት እዚኣቶም ንዕኡ ንኸውድዎ ኢሎም ኣይኮኑን ሕጂ ዝረኸቡ ዘለዎ ማለት እዩ ትርክብ ከም ዝበልናዮ ብታሪካዊ ኣመፃፅኣ ኣለዎ ፀኒሑን እዩ ከምዛ እትሪእዋ ዘለኹም እዮም ኣብ መወዳእታ እቲ ብልፅግና ዝኸዶ ዘሎ መንገዲ ካብ መዓልቲ ናብ መዓልቲ ፀላእቲ ዘብዝሕን እቶም ፀላእቲ ናቱ ድማ ቀስ ኢሎም ንከይሰምሩ መሊሱ ቀልጢፎም ናብ ብቁልጡፍ ናብ ሓደ ዝምድና ንክመፁ ይደፍኦም ከም ዘሎ እዩ ዝንገር ካብኡ ቀፂሉ ኣብይ ኣሕመድ እንታይ ኣሚኑ እዩ ዝኩሉ ፍኽራን ዝገብር ዘሎ ንዝብል ከዓ ከወዲሁ ተጀምሯል ይህ ምክክር ኮሚሽን ምንድን ነው ምን እንዳለው ከዚህ ኮሚሽን የሚጠበቅ ናይ ዝያዳ ይኩን ናይ ኮሚሽን ክንሪያ ኢና ግን ቅድሚያ እዚ ኣብዚ ንሪያ ፀናሕና ትንሽ እንዳውም ሌላ የሚያወራው ነገር የለም ምክንያቱም አንድ ትልቅ ፉከራ ነው የበትም ተጨባጭ ሁኔታ የለም ፉከራ ነው አንደኛ ከጭንቀት የመጣ ፉከራ ነው የፎከረ ይወድቃል ሌላ የሚያወራው ነገር የለም
ምክንያቱም አንድ ትልቅ የፖለቲካ ሰው ቢሆን ኖሮ ምርጫውንም አሸንፋለሁ ብሎ ይሄ የኮረጆውን ሞልቶ እንትን ያለው ባይሆን እንዳው ትንሽ ከምሁኖችም ራመድ አለብን ብሎ መነጋገር መቻል ነበረበት። ከም ትሪእዎ ዘለኹም ሂዛ እዚ ሰብ እዚ ወላ ሓንቲ ዝኣመነ የብሉን ሳክት ፅላለ ስለ ዘለዎ እዩ ዝፍክር ዘሎ ተኣኻኺቦም ተመፂኦም ዶ ከምዚ ዶ ዘብሎ ዘሎ ዘለዎ ሓይሊ ወይ እውን ዝኣመነ ነገር ስለ ዘለዎ ኣይኮነን ጀስት ኣቕሚ ኣብ ጥራይ ማዓኮርካ ዝግበር ዘሎ ተሓዲድ ምዃኑ እዩ ዝነግር ዘሎ ስለዚ ብሓፈሻ እቲ ትዕቢት ካብ ጭንቀት ዝብገስ ምዃኑ ድማ ፕሮፌሰር መሓመድ ሓሰን ይነግር ኣሎ ኩሉ ዝገብሮ ዘሎ ነገር ካብ ጭንቀት ዝብገስ ምዃኑ እዩ ዝነግር ዘሎ ኤምፒቲ ሪቶሪክ ላክ ኦፍ ስቴትመንሽፕ ብዛዕባ ሃገር ዝሓስብ ናይ ዲፕሎማሲ መረዳእታ ከምኡውን ንለባማት ዝኾኑ ኣማኸርትን ካልኦትን ምስኣቶም ይዘራረብ ስለዘየለ ጠቕላላ ኩሉ እቲ ዝገብሮ ናብ ዕብዳን ዝወስድ እምበር ናብ ፅቡቕ ነገር ዝወስዶ ነገር ይርአ የለን እዩ ዝብል ዘሎ ሓቂ ድማ ኩላ ኣብ ዝወስዳ ዘሎ ጥዑይ ሰብ የማኽሮ ከምዘየለ ጥዑይ ሰብ ከየማኽሮ ድማ ፀገም ኣለዎ ምክንያቱ እቶም ዘማኽርዎ ዘለዉ ሰባት ካብኡ ዝነፍዑ ኮይኖም ኮንፊደንስ ስለ ዘይብሉ ስልጣኑ ክምንጥልዎ ዝኽእሉ እዩ ዝመስሉ so that he wants always ካብ ሕሙቕ ዝብሉ ሰባት ኣብ ከባቢኡ ስማርት ኮይኑ ክስምዖ እሱ ዶናልድ ትራምፕ ከምኡ ዝብል ካባይ ዝነፍዑ ካባይ ዝህብትሙ ካባይ ዝፅቡቑ ካባይ ዝሕይሉ ሳይፈትን እየ ኢሉ ባዕሉ ምክንያቱ ንዓይሲ ኣመና ዘንድቑ ሰባት ጥራይ ዝፈቱ ኣቤት ብልሒ ኣቤት ሃብቲ ኣቤት ሓይሊ ኣቤት ጉልበት ዝብሉን እዮም ዝፈቱ ኣባኻኹም እዩ ንዑ በቃ ዘምልኽዎ እዩ ዝፈቱ ካራክተር ክሪቲክ the village bully person እዚ ከዓ ናይ ዓዲ ደንዳነ ማለት ይብሎ ኣሎ the professor character not a national leader but as a neighborhood bully or a village person whose only education is in bragging ስለዚ ንኣብይ ኣሕመድ ከም ሓደ እንታይ ገይሩ ይገልፆ ኣሎ ከምዚ ናይ ሓንቲ ገዛውቲ ደንዳነ ምሽ ኣሎ ብዝኾነ ይኹን ምክንያት ቅልፅሙ ምስ ሓበጠ ወይ ምስ ሓይሊ ምስ ደለበ ኣክንዲ ንፅቡቕ ነገር ንዓበይቲ ንምሕጋዝ ንካልእ ነገር ዝጥቀመሉ ነቶም ካልኦት ንምድንዳን ካብኡ ንዝዓብዩ ኢንፋክት ተሪኢኹም ሓደ ዓነጅል ኮይኖም ዝጉብዙ ንዓበይቲ ሰባት ዝደፍሩ ንንስቲ ዝደፍሩ ንመንእሰያት ዘከላብቱ ኣብ ገዛውቲ ሲ ምናልባት ካብቲ ኣርእሲ ውፅእ ቢልና ሓንቲ ግዜ ሓደ ሰብ ነይሩ ኣብ ከረን ከምኡ ኣብታ ኣነ ዝነበርኮ ገዛውቲ በቃ ተረገሚ ነይሩ ይረግምዎ ነይሮም ሰባት ኣነ ኣይ ካን ሪመምበር ዳት መርገም ከኣስ ይሰርሕ እዩ ኣይ ሃቭ ሲን ስ ክልተ ሰባት ከማን ክዝክር ክእል ክልቲኦም ናብ ስንክልና ወዲቖም ዳሕራይ ስለምንታይ ዘለካ ጉልበትን ዓቕምን ንፅቡቕ ነገር ተተጠቂምካሉ ብግምቲ ንሕማቅ ጥራይ ተተጠቂምካሉ ብሕማቅ ከም ትጠፍእ ርዱ እዩ ዓዲ ምሉእ ተይልካ ከም መን ኢኻ ትብሎ ታዛንታ ንጉሰ ከም ንጉሰ ናይ ዓዲ ንጉስ ኮይንካ ብፅቡቕ ተለየ መሓዲርካ ንሰብ እንድሕሪ ኢሉካ ሓደ መዓልቲ ብሕማቅ ከም ትጠፍእ ፍልጥ እዩ The mad dog analogy ከምኡ ድማ ከም ፅሉል ከልቢ ካ ይብሎ he describes the current administration as a collection of thieves scammers and urban thugs in fact ብዛዕባ እዚ ኣርእስቲ እናተዛረበ ከሎሲ ብኣኒሜሽን ገይሮም ዝገበርዋ ቪድዮ ከርእየኩም ክስሕቁን ስለትኽእሉ ኣሚን ኣበይ ይርከብ ሓደ ግዜ ዋዛ ክንስሕቀሉ ንኽእል ነገር እውን ከጋጥመና ፅቡቅ እንድዩ let me show you this one እዛ ቪድዮ እዚኣ ሓደ ቅዱስ ኤርትራዊ እንዲ ኣውሪድዋ ርአዮ እድገታችን ተአምራዊ ነው። በቀን አንዴ በልቶ የሚያድረው እንስሶች በሁለት ቀን አንዴ ይበላሉ። ባልተለመደ ሁኔታ አንዱ እንስሳ በአንዱ ላይ ተነስቷል። ይህም እድገት ነው። እንደ እድገቱን ለማየት ግን የአእምሮ ውቅራችንን መቀየር አለብን። እንስሳቱ ማመስገን አቁሟል። ሁሉም በየቦታው አልቃሻ ነው የሆነው። የእንስሳት ግጭት አሁን የተፈጠረ አይደለም፣ የኖረ ነው፣ ይቀጥላል። እንደ እድገታችን I really like it ክዳን ተኸዲኖ ዘሎ ኣዛብ እንደ ባድላ ተኸዲኖም እንታይ ይብላሎ ولا حنت زغير يلن تأمرات هاوز خونه قعزو معبالين أنا قبرت لنا نزي تأمرات هاوز خونه قعزو معبالين أمرهم كنت يروخد كل لكم هذا مع التطري زي لازم نرسب أكلت مع التنتبل أي مردات هطري كغير زلو I really like this تيدا إثيوبيا كودات كوي بقى تزري وزلون በአፍዝ ብሎምን አባይታ ዝሪዮን ግጥጣ ምሳበየው ዝገብሩ ወዘለው በአፍንጫችን አሽተተን ማወቅ እንችላለን። እኛ ስልጣን ላይ ከወጣን በኋላ አንድ ብር አልሰረቅንም። እኔ ደሞዜ $400 ነው። የሰፈረ ጣጣ የመስማት ዴታ የለብኝም። ሁሉም ቦታ እንስሳቱ እያማረሩ ነው። ስለሆነም ትኩረታቸው ወደ ሌላ እንዲያደርጉ ድህነታቸውን በጥፍ መጨመር ያስፈልጋል። ድሃ እንስሳቶችስ ለማስተዳደር ቀላል ነው። ስለዚህ ኑሯቸውን አክብዱት። ከላይ በወረደ ትዕዛዝ መሰረት የነዳጅ የምግብ ግብአቶች ታክስ እንዲሁም ማንኛውም ገበያችንን የሚጨምርና እንስሳቱ ድሃ የሚያደርግ ነገር ማድረጋችሁንና በስራችሁ ያሉ
እንታይ ዝብሉ ዘሎ ብሓፈሻ መረረ ናይቲ ህዝቢ ና ሓየለይ ዝኸይድ ዘሎ ስለዚ ነቲ ሓደ መረረ ናብ ካልእ መረረ ጌርኩም ዳይቨርት ግበርዎ ኣቴንሽን ናቶም ኣብ ሓደ ነገር ከም ዘይነቅፅ ግበርዎም ነቲኻ ህዝቢ ምምሕዳር ቀሊል ስለ ዝኾነ ብዝተኻለ መንገዲ መናብሮ ኣካብድሎም ሽዑ ብዛዕባ መናብሮ ጥራዮም ክሓቱ ዝኽእሉ ብዛዕባ ነዳዲ ጠፊኡ ፀኒሑ ነዳዲ እንተተመሊሱ ብነዳዲ ክሕጎሱ ክብሉ ብዛዕባ ካልእ ፖለቲካ ክሓስቡ ኣይክእሉን እዮም ዝብል ዘረባታት ባዕሎም ዝገብርዎ ዘለዉ ኢትስ ክሬዚ really I mean it's unbelievable ትንሪዮን ሰምዖን ዘለና ኣብዚ ከመይ ገይሮም ነቲ ኩንነት ናብ ከምዛ ኣስጊሮም የብልዎ ንን የሚቃወም እንዳይኖር የግልና የኛ ሚዲያዎችን እንዲሁም የማህበራዊ ሚዲያ ሰዎችን አጀንዳውንና የተወሰነ ብርና ያለ ጨረታ ብቻ እርስ በርስም ተጣልተው አጀንዳ ይፍጠሩ። ባለ ካሮቱ ኪሎ ስንት ብር ነው? ኪሎ ከዛሬ ጧት ጀምሮ 300 ብር ገብቷል። መኖር እኮ ነው ያቃተን። ብቻ ከዚህ የባሰ ቀን አይምጣ። ባለ ካሮቱ ቀን አይምጣ ነው ያልሽው? በምኞት ቢሆን ኖሮ ቆየው ከተመኘው። ነገር ግን መብታችንን አሳልፈን ከሰጠን ለጥቂቶች ስቃያችን ይቀጥላል። ስለዚህ በቃ ብሓፈሻ ከም ትሪእዎ ዘለኹም I like this AI እንዲድ ዝሰርሖ ዘሎ ግን so true ኩነታት መነባብሮ ኩሉ ከቢድ ወትሰብ ትብልጽግና ድማ ነቶም አጀንዳ ናትና ንቅድሚት ዝብሉ ነቲ ህዝቢ ካብ ንዓና ዝጥምት ኣብ ንሓትሕዱ ናብ ካልእን አጀንዳ ዝፈጥሩሉ ኢቨን ደባልዕዎ ዘለው ንዓታቶም ፅቡቅ ጌርኩም ኣብልዕዎም ገንዘብ ሃብዎም ኣብልዕዎም ሚድያታት ገለ ይኹኑ ኩሎም ኣብ ጎንና ኮይኖም ንአጀንዳና ከም ዝሰርሑ ግበርዎም መነባብሮ ኣካብድሉ እቲ ህዝቢ እዩ ዝበሃል ኣብ ጥቕሚት ኮይንካ ድማ ተኣምራታዊ ዝኾነ ምዕባለ ንገብር ኣለና ትብሎም I mean this is the reality ንሪኦ ዘለና ኣብዚኦም but again this is the ለንቀነ ሓንቲኻ ምፅኢሎ ዲያሎግ ትብልካ ፕሮፓጋንዳ ገይሮም ኣለው ኢትዮጵያ ካብ ውግእ ናብ ሰላም ትኸይድ ኣላ ዝብል መንግስት ግንባታ ከም ትሪእዎ ዘለኹም ኩሉ እዚ ውግን ወረ ውግን ገዲፍና ናብ ሰላም ገፅና ናብ ዝርርብ ገፅና ኢና ንኸይድ ኣለና ዝብል ካብ ፕሮፓጋንዳ ተጀሚሩ ኣሎ ናይ ብሓቂ ወደ ሰላማዊ የውይይት መድረክ መልሳለች። በኢትዮጵያ ምድር ለዘመናት የቆዩና መሰረታዊ የሚባሉ ቅራኔዎችን እንዲሁም አለመግባባቶችን በዘላቂነት ለመፍታት ሁሉን አቀፍ ሀገራዊ ምክክርም እየተካሄደ ይገኛል። ሂደቱም መተማመን የሰፈነበት የፖለቲካ ስርዓት እንዲገነባ ሀገረ መንግስቱም ቅቡልና የጸና እንዲሆን መሰረት የሚጥል ነው። ሀገራዊ ምክክር ጉባኤን ማካሄድ እጅግ መሰረታዊ በሆኑ ሀገራዊ አጀንዳዎች ላይ በሰለጠነ መንገድ መመካከርና ዘላቂ መግባባት ላይ መድረስ ነው። ለዘመናት ሲንከባለሉ የመጡ ሰው ሕጂ ሓደ 4,000 ዋላ ክንደይ ሰባት ኣኪቡ ተዛእትዮም ንፀገብ ናይ ኢትዮጵያ ክፈትሕዎ እዩ ዝብል ዘላ ኣብዲ ኣሚን እንታይ በዓል ይበዲ ክንዲዚ ደምን ገለን ዝፋሰሰሉ ዘሎ ዓዲሲ ሃንደበት በቃ በዓልካ ምርፅ ኣቢልካዮም ኣብ ኣዲስ ኣበባ ሆቴላት 5 ስታር ሆቴል ወላ 4 ስታር ሆቴል እቲኻ ኣብ ልዕካ ኣስቲኻ ተዛተዩ ተዘራረቡ ትብሎም ሽዑ ተዛታትዮም እንታዮም ክገብሩልካ ክልል ኣምሓራ ድሌታቱ ድዮም ከማልኡሉ بكل ኦሮሚያ ድሌታቱ ድዮም ከማልኡሉ ነቲ ካልእ ክፋል ዓበይቲ ሕቶታት ንዘለዎ ኢምፓክት ሕቶታት ንስኻ ንባዕልካ ኣብ ስልጣን ክትእለ ኣለካ ዝብል እዩ ምክንያቱ ጠንቂ ፀገም ናይቲ ኢትዮጵያ ስቃይን ሽግርን ንስኻ ኢኻ ዝብል ዘሎ ስለዚ ብኸመይ መንገዲ እቲ ዝርርብ ክሰርሕ ዝኽእል ንደንቀነ ንሱ ንባዕሉ ተኣሚኑ እንዲ እቲ ፀገም ብኩናት ክፈትሖ ከቢድዎ ከም ዘሎ ኣብዚ እውን ሓንቲ ናይ ቢቢሲ ፀብፃብ ገይሮምሉ ነይሮም ለንቀነ ዛዕባት ዘሎ ኩነታት ሚኒስትር ኢትዮጵያ አብይ አሕመድ ኣብ ክልል ኣምሓራ ከተማ ደብረ ማርቆስ ተረኺቡ ዘስማዕ መደረን ኣብቲ ሃገር ዘሎ እዋናዊ ማሕበራዊ ፖለቲካዊ ወጥረን ዘብርህ እዩ። ኣብ ውሽጢ ሃገር ብሰንኪ ዕጡቃት ዝተፈጥረ ደረት ምንቅስቃስን ሰባት ብናፅነት ካብ ቦታ ናብ ቦታ ተንቀሳቂሶም ክሰርሑ ኣብ ዘይክልሉ ደረጃ ምብፅሑን ተታሒዙ ቀዳማይ ሚኒስትር አብይ ኣሕመድ ነቲ ጉዳይ ዝተሓተ ፍንፉንን ከምኡውን ዘይግቡእ ክብል ኮኒንዎ ኣሎ። ብፍላይ ድማ ነቲ ብሰንኪ ዕጡቃት ኣብ መንጎ ደብረ ማርቆስን አዲስ ኣበባን ዝተፈጥረ ናይ መጓዓዝያ ዕንቅፋት ኣመልኪት ንዕኡ ክነቃለስ እናተገባ ባና ውሽጢ ዓዲ ሸፋቱ ምብዛሕና ዘይግቡእ ምዃኑ ከም ዝኽብል ይገልጽ። በአባይ ሸለቆ ከባቢ ኣብ ከባቢ ሸለቆ ኣባይን ኣሊዶሮን ኣሬዱ ናብ ኣዲስ ኣበባ ንምሕላፍ እንቅፋት ዝኾን ዘሎ ሽፍታ ብሓባር ተቃሊስና ክነወግዶ እኳ እንተተገበአና ካብዚ መከላኸሊና ወይ ዕድና ክንወፅእ ከም ዘይንኽእል ዝገብሩ ተወሳኺ ሸፋቱ ምፍራይና ዝግበአና ይመስለንን። ኣብ ዝሃለወ ያሉ ንኩሉ ሽፍታ ብሓባርን ብምትሕብባርን ብምውጋድ ናይ ህዝብና ሰላምን ልምዓትን ክነረጋግፅ እናተገበአና ብኣንጻሩ ናብ ዓድናን መንበሪናን ሸፋቱ እናበዝሑ መፂኦም ሰባት ብነፃነት ካብ ቦታ ናብ ቦታ ተንቀሳቂሶም ክሰርሑ ናብ ዘይክእልሉ ደረጃ ምብፃሕና ንኩላትና ሕቶታት ዘልዕልን ዓብዪ ትምህርቲ ክንቀስመሉ ዝግበአና ጉዳይ እዩ ኣይመስለኝም። ቀዳማይ ሚኒስትር አብይ ኣሕመድ ነዚ ማሕበራዊ ቅልውላውን ፀጥታዊ ብድሆን ከም ዝክብል ክኾኑሎ እንከሎ እቲ ቀንዲ መበገሲኡ ግን ካብቲ ዝዓበየ ናይ ብሄር ፖለቲካዊ ምክፋል ጀሚሩ ክሳብ ኣብ ውሽጢ ስድራ ቤት ዝኣቱ ዘሎ ናይ ምምቕቃል ሕማም እዩ። ሓንሳብ ምፍልላይን ውድቀትን ዝለመደ ሕብረተሰብ መዕገቲ ከም ዘይብሉ እዚ ንሃገር ዘዕኒ ዘሎ ሕሱም ልምዲ ጠጠው ክብል ከም ዘለዎ ብምግላፅ እቲ ቀዳማይ ሚኒስትር ነቲ ካልኣይ መልእኽቱ ብከምዚ ዝስዕብ የመሓላለፍ። አማራና ኦሮሞ እያለ የሚከፋፈል
ኣምሓራን ኦሮሞን እናበለ ዝመቃቀል ኣካል ፅባሕ ጎጃምን ጎንደርን ፀኒሑ ድማ ምብራቅን ምዕራብን ጎጃም ካብ ምፍልላይ ኣይተርፍን እቲ ምክፍፋል ናብ ውሽጢ ቤት ምስ ኣተወ እኳ ናይ ሓንቲ ኣዶ ኣሕዋት እምበር ናይ ሓደ ኣቦ ኣሕዋት ኣይኮናን ናብ ምብሃል ክወርድ እዩ ሓንሳብ ምፍልላይ ዝለመደ ሕብረተሰብ ማዕገት የብሉን ካብ ላዕሊ ዝጅምር ይመስል እምበር እናዓመቆ ምስ ከደ ግን ሓደ ስድራ ቤት ናይ ሓንቲ ከርሲ ኣሕዋት እኳ ዝመቃቀል ሕሱም ልምዲ እዩ ስለዚ ዝበለፀ ኣማራፂ ነቲ ዝተፈላለዩ ነገር ንጎኒ ገዲፍካ ብምምያጥ ኣብቶም ዓበይቲ ጉዳያት ምእካ ቀዳማይ ፈላላይ ንሱ ንተጋሩ ትማሊ ሓራ መሬትን ቲዲኤፍን እናበለ ግዚያዊ ምምሕዳርን ህወሓት እናበለ በትን እናገበረ ነታ ትግራይሲ ድሕሪ ውዕል ፕሪቶሪያሲ ኣብ ክንደይ ከም ትምቃል ዝገበራ ቀዳማይ ሃንዳስናቱ ክነሱሲ صادق ኮይኑ ሕጂ ናይ ኤርትራ ድማ ሓንሳብ ብብሉ ማዕበል ሓንሳብ ናይ እስላም ሓንሳብ ናይ ዓፋር ሓንሳብ ናይ ጀነፍሪት እናበለ ገንዘብ ኢንቨስት ዝገብር ዘሎ ብጀ ከም መቃል ከካል እንታይ ትፈልጦለካ ስኻ all you do ኩሉ ትገብሮ መመቃል ጥራይ ስለዚ ኣብ ሱዳን ሃገር ክብትን ዝደሊ ዘሎ ዳዕመ ሰራዊት ትሕግዝ ኣለኻ so people know man you cannot lie ኣምሓሩ ፈሊጦም ኣለዉ everybody knows so good luck with that ሁለቱ ትብለ ዘለኻ እዚ ዲያሎግ ድብሎ ደሎ ጆክ ምዃኑ ንግዚኡ ግዜ መሸመቲ እቲ ማሕበረሰብ ዓለም ድማ ዓብ ፀቕጢ ስለ ዝገብረሉ ዘለኹም ክገብር ብኣገይሩ ሽፈጥ ክጥቀም እዩ ዝፍትን ዘሎ ከይተበገሶ ከሎ ስለ ዝፈልጥዎ ግን ሽግር እዩ ናብዚ ኸደ የብሉ they already know ብኣብይ ኣሕመድ መንገዲ ዝመፅእ ነገር ከምዘየለ ኩሉ ሰብ ፈሊጥዎ ኣሎ ንቐፅል ትግራይ ኣብ ልዕሊ ፋኖ ኣይወፍር ወይ ፋኖ ይወግእ ምዋኑ ከምኡ እንታይ ኣርሞ ነገር ግን ፋኖ ምስ ስርዓት ብልፅግና ኮይኑ ትግራይ ዝወግአሉ መንገዲ ክኹንን ግን ይግባእ ነይሩ እስካብ ሕዚ ካብ ፋኖ ከም ዓይነት ነገር ኣይመፀን ዝብል ሓሳባት እናተለዓልና ራኹ ነይሩ ሞ እዚም ከመይ ኢኻ ክትሪኦ ትኽእል ሓደ ነገር ፋኖ ኮንኖ ይኮንኖ ብላዕሊ ትግራይ ዝበፅሕ ጥፍኣት ሙዝጉን ስኑዱን ስለ ዝኾነ ከምቲ ኩሉ ግዜ ንብሎ በዚ ዝመፅእ ለውጢ የለን ካልኣይ እንታይ ዝብሉ ንሳቶም ፋኖ ማለት ባይዘን ዝነበረ ፋኖን ህዚ ዘሎ ዝተወደበ ፋኖን ነንወይኑ እዩ ስለዚ ከም ሓላፍነት ነቲ ሽዑ ዝነበረ ፋኖ ዝገበሮ ጥፍኣት ኣብ ልዕሊ ትግራይ ሓላፍነት ወሲዶም ንምባል ብዙሕ ትብዓት ዝረኽቡ ኣይመስለናን ምክንያት ከዓ ዝመስለኒ እንታይ እዩ ኣብ ልዕሊ ህዝቢ ትግራይ ዝበፅሐ ጉድኣት ብቶም ናይ ፋኖ ጉጅለታት ምስቶም ህዝቢ ዘንዮም መራርሓ ሜቢ ዘይክፋለጡ ይኽእሉ ከምኡ ዓይነት ዘለልዎ ነገር ኣሎ ዘይክፋለጡ ክለካ ከለኩስ ሓላፍነት ንምውሳድ ዘኽእሎም ኣወዳድባት ህዝቢ ዘንየ ይኮነን ዝብል ግን ኣነ እንታይ እዩ ዘብል ድላይ ይኹንቲ መገሲኦም ነዚ ኩነታት ብግልፂ ዘይምኽናን ብዙሕ ግዜ ንብሎ እንታይ እዩ ጥፋእታት ኣብ ልዕሊ ትግራይ ዝተፈፀሙ ጥፋእታት ንሕና ንርስዖም ኣይኮኑን ምርሳዕ ክለካ ከለኩ ግን ሕና ንፈረደሎም ማለት ኣይኮኑ ከምቲ ኩሉ ግዜ ንብሎ ናብዚ ከይንኣቱ ከጉርና ዝኽእሉ ፖለቲካዊ ስጉምታት ክንወስድ ኣለና እየ ዝብል ብከምኡ እየ ዝሪኦም ስለዚ ፋኖ ብግልፂ ብልዕሊ ህዝቢ ትግራይ ዝተፈፀመ በደል ይቅርታ ክሓትት ነይርዎ ዝብል ክሓትት ይግባእ ኣይሓተተን ስለዚ ስለዘይሓተተ ከም ፀላእ ንቐፅል ዝብል ግን ብስልቲ ደረጃ ስሕተት ናብኡ ክመልሱና ዝምክሩ ዘለዎ ማለት እዩ ተረዲኻ እንደለካ ካብቲ መፅእ ዘላ ክርክርስ ብግልፂ ይቅርታ ዘይሓተተሉ ዝብል ካርዲ ዝምዘዝ ዘሎ ምእንታን ይቅርታ ሓቲትካ ሓተትካ ናብ ዘሎ ጭቕጭቕ እንደገና ክንኣትሞ እቲ ፀላእ ከዓ ዝደልዮ ንክገብር እዩ ዝብል እዙይ ሕዚ ዘሎም ሓደገኛ ፀገም መጀመርያ ይፍትሑ እዙይ ክከውን ዘሎ ካብዚ መንገዲ እዚ ንምውፃእ ዝተልዕሎ ዘለካ ሓሳብ ብመሰረቱ ግን ዝተፈላለዩ ምክንያታት ክቕርቡ ኢሎም ንሳቶም ምክንያት ዋላ ኣቕሪቦም ንሕና ንፈልጥ ኢና ይቅርታ ተይሓተቱ ሓደ ሓደ ስራሕ ይስራሕ ከም ዘለዎ ንፈልጥና እዚ ንህልውና ህዝቢ ትግራይ ስለ ዝጠቅምን ሓደገኛ ፀላእ ኣብይ ኣሕመድ ህዝቢ እውን ትግራይ ዘጥፍእ ፖለቲካዊ ስጉምቲ ይወስድ ስለ ዘሎ ትግራይ ናይ ምጥፋእ ትኽእሉ እውን ዝለዓለ ስለ ዝኾነ እዙይ ጠፊእዎ ዝግበር ነገር የለን ማለት እዩ ስለዚ ይቅርታ እንደገና ክትብል ከለካ በተናፀል ግን ዝበሉን እዩ እዮም ከም ውድብ እንተዘይኮይኑ በተናፀለ ዘለዎ ኣመራርሓ ቅድሚያ ዝተገበረ ስሕተት ክድገም የብሉን ይብሉን ተፈራማሞ ሰብዓ ከምትኮን ካብ መደሮም እዙይ በተናፀል ዝቀርቡ ስለ ዝኾነ ፋኖ ይቅርታ ሓቲት እዩ ኢልካ መደረ ተስማዕሉ ኣይኮነን ኦፍኮርስ ግን ገይጎኦም ዝረአዩ እዮም ዝመስሉ ስለዚ ገይጎኦም ዝረአዩ እንድሕር ኮይኖም መምረ ብርሓ ኩሉ ግዜ ናይ ሰላም ኣተሓሳስባ ዘለዎ ሊጋታት ይኹን ዝኾነ ነገር ዘጋጠመ ቀንዲ ናትካ ሓላፍነት ክኸውን ዘለዎ ወይ ቀንዲ ናትካ ተልእኾ ክኸውን ዘለዎ መጀመርያ
نتقدم حجز تفسم جيجاتات تحتاتنا نخركب كنت خونت علامها كالاي جزي نخيد الجمجن كتقول لك كالاي كيناتي متأكلو كالي كبيت بدوك متأكل سلازي خنزلو قدامنا كتقبر زلك نزمت حدقة كتكلا خلالك نزمت حدقة كتكلا خلالك نتزمت حدقة تخلاخيلك زلاق مفتح مسجبرك مش كل سبنا كتتصباتب عدل كل وكايو نزقات مكا نسخاز جبركاي نسخاتو مسجبرون كتتصباتب سلام كمتصالو زلاق مفتح كمتصالو لو ممكن كبل عكاز ذلك على حيل النهل لو خلو على خاص على ستة بزحد ولا سلام تقبر صغم بالون كل بوناي لازم تفهمنا نبعلو صمدا مستقراي كقبر كم زلزلة يزن كم سو واحد كقبر يفتنا له زبل ببلصقنا ببس يزرب زل أرجعنا بلصقنا كادرتات أمون قفانون هو حتى كقبر تقول صمدنا رعدي يشيلهم دلله نسون خايف الترد ما كل عينة حتوتات كل عينة أنت تاتي يوم زغرب زلوا تزبقن نزنا جرز فليتو على أيو على ليو كم تا مخطط بريزنت وكبلاس أنهي تبلصقنا كنا من طايرة صح تكبرات كم زلوا نقربيتو هاجر السودان نكفرس جونوسايد تحر جونوسايد نزفصم زرل دعم سرع دقيفو معسكر هيبو ملميلو حاجيزو نقربيت هاجر زبين كفرس نزدل زلو دفرات نزلو انتي كقبرك هم زغل ابتقراي زقبرو ترايدي يكوني حرام زقبرو خياغلو ابقرو ابت هاجر زقبرو زلو كل سفليت له سلازي ኤርትራ ብዛዕባ ብልጽግና ንኣብይ ኣሕመድን ሕማቕ ስእሊ እንተለዋ ሓቃ ትርዮ ስለ ዘላ ኣብ ሱዳን እንታይ ይገብር ኣሎ ኣብ ትግራይ እንታይ ይገብር ፍትና ኣሎ ኣብ ሓራ እንታይ ይገብር ኣሎ ስለ ዝርይዎ ዘለዉ ናብ ኤርትራ እንታይ ክገብር ከም ዝኽእል ዝጠፍኣካ ኣይመስለንን ዲስ ኢዝ ዋይ ኦልሶ እቲ ሰብ ጠቕላላ ግብረ መልሲ ከቢድ ግብረ መልሲ ዝህቦ ዘሎ አንዳንድ ጊዜ እኔ በአንድ ነገር አምናለሁ እኛ ውስጣችን በጠነከረ ቁጥር ዓለም ትቀበለናለች ውስጥ በተዝረከረከ ቁጥር ደግሞ በዛ ልክ ነው እየተጫወተችበት የምትሄደው ስለዚህ ይሄኛው ጸግሽ ያስቀመጣቸው መሰረታዊ ነገሮች ወስጄ ለምሳሌ የአውሮፓ ህብረት ኮሚሽን 7 የሚሆኑ እንትኖች አሉት አርቲክልስ አሉት ማለት ከፍትህ አንደኛው ፍሪደም ነው ሁለተኛው የዜጎች መብት የሚላለው ከዛ የራስን ዕድል በራስ የመወሰን ሰልፍ ዲተርሚኔሽን የሚላለው ጀስቲስ አለው ሶሊዳሪቲ አለው ፍሪደም አለው አሁን 7 ናቸው ሰባተኛዋ የነዚህ የስድስቶቹ አርቲክሎች አተገባበርና ትርጉም ነው የሚያሳይሽ ሶ 6ቱን ጋር ስታይ አሁንኛ ለፍትህ ነው የምንታገለው ለነጻነታችን ነው ሶ የአውሮፓ ህብረት ሀገራት 27ቱም ተስማምተው እንደ ህብረት ሲኖሩ 6 መሰረታዊ መሮችን ብሓፈሻ እንታይ እዮም ዝብሉ ዘለዉ ሕብረት ኤውሮጳን ኣሜሪካን ኣብ ልዕሊ ህወሓት ዝገበርዎ ንዑዮም ኣትሪሮም ዝኽንኑ ዘለዉ ኤውሮጳ ዳብል ስታንዳርድ ብልፅግና ንዝገብሮ ዘሎ ኩሉ ዓይነት ገበና ሸለሊሉ ንህወሓት ከምኡ ድማ ንህዝቢ ትግራይ ንመርሕነቱ ኣብ ዓዱ ተዓፅዩ ልቺ ይመፆ ኤሌክትሪክ ኣይመፆ ማይ ኣይመፆ ኩሉ ነገር ዓፂዎ ንዘሎ ኣካል ተወሳኺ ንዖም ንምጥንቃቕ ንዓታቶም ንምፍርራህ ንዓታቶም ንምንብርካኽ ዝገብርዎ ዘለዉ ዘሕፍር ተግባር እዩ መጀመርያ ህዝቢ ትግራይ ከም ዝኮርቶ ደስ ዝብለና ኣይኮነን ህወሓት ግን they have to understand this እዛ ኣብ ልዕሊኦም ወሪዱ ዘሎ ህዝቢ ኤርትራ ደስ ዝብሎ ወይ እውን መርሕነት ኤርትራ ደስ ኣይብሎን እዩ እዚ ነገር እዚ ግን ኣብ ልዕሊ ኤርትራ ክወርድ ከሎ you have done this before ምሳቶም ኮንኩም ንኤርትራ በዲልኩም ኣይኹም እዚ እውን ክዝከር ይግብኦ ሽዑ ስለ ዝገበርኩምና እንቋዓሰ ይኮንኩም ዝብለኩም ሰብ ግን የለን ሎሚ ሓደ መሻርክትና እዮም ካልኣይ ድማ ነፀላ ኢኻ እውን ኣይትምነየሉ ዓለቑናቶም ብተግባር ትርእይዎ ኣለኹም ከመይ እዮም ዝገብሩ ነይሮም ኣብ ኢትዮጵያ ካ ኩሉ ግዜ ነቲ ውፅዕ ነቲ ቪክቲም ንዑ እዮም ገበን ዘሰክምዎ ነቲ ተሃስዩ ዘሎ ነቲ ተወሪሩ ዘሎ ነቲ መሰላቱን ሉላውነቱን ተጋሂሱ ዘሎ ንዑ እዮም እገዳ ዘውርድሉ ህወሓትን ተጋሩን ፅቡቅ ጌር ክርዳእኩም ክኽእል ኣለዎ እቲ ናይ ዩሮፒያን ናይ ኣሜሪካን ስታንዳርድ ኣካይዳ ከመይ ከም ዝኾነ ኣይ ሆፕ ሕጂ ተረዲዎም ከም ቢካዝ ኢትስ ቨሪ ቨሪ ሳድ እዚ ንሪኦ ንሰምዖን ዘለና ገለገለ ነገራት ግን ሓደ ግዜ ምስ ኣጋጠሙካ ጥራይካ ክትርድኦም ትኽእል ምስ ኣጋጠሙካ ጥራይካ እቲ ትክክለኛ ምስልናቶም ከተብሎ ትኽእል እቶም ካልኦት ድማ ህዝቢ ትግራይ መኪቱ ነዚ ዝመፅኦ ዘሎ ፈተና ንኸይሰግር ዝገብርዎ ዘለዉ ካስምዑ እዚ ኣብ ከተማታትን ገጠራትን ካብ ወርቂ ዕደና ገዛ ንገዛ መዘናግዒ ቦታታትን ቤተክርስትያንን በስገዳድ ወታደራዊ ግፋ ይካይዳሉ ቢቢሲ ትግርኛ ነዚ መደብ ንምስንዳ ብዕጡቃት ዝተገፈፉ ግዳያት ስድራ ግዳያት ካብ ወታደራዊ መሰልጠኒ ዘምለጡ መናእሰይን ዘዘራረበ ኮይኑ ሰነዳት ሕክምናን ገለ ተንቀሳቃሲ ምስልታትን እውን ተመልኪቱሎም ቢሮ ሰላምን ፀጥታን ትክልል ኣብ ትግራይ ዝተመልመሉ መንግስቲ ትክልል ከም ዝፍፀም ገሊጹሎም ነቲ ብውዕል ፕሪቶሪያ ዝተጣየሸ
ንጎም ሸትን ወታደራት አስኪሩ ዕሊሙ ኣሽሓት ወታደራት ናብ ክልል ኣምሓራ ናብ ካልእ ንሰዲ ዘሎ ብልፅግና ሓላል ካልኦት ሃገራት ከም በዓል ኤርትራ ሃገራዊ ኣገልግሎት ጌረን ሰራዊት ተመረቃ ከለዋ ግን በዓል ቢቢሲ ከም ሓራም ጌረን ንጎም ሸትን ክኸሳ ክትርኢ ከለካ ዘሕፍር እዩ ናይ ኣቢ ከም ጅግንነትን ሓይሊ መንፀባረቕን ገይሮም ክገልፅዎ ከለዉ ሰራዊት ዓጢቑ ቴክኖሎጂ ዝዓጠቐ ሰራዊት ኢሎም ንዑ ኣድቨርታይዝመንት ክገብርሉ ይፀንሑ ልውላውነት ናይ ህዝቢ ገበናት ዝፍፅም ስርቂ ዝፍፅም ዓመፅ ዝፍፅም ኩሉ ዕንወት ዝፍፅም ሰራዊት ክነሱ ካልኦት ሃገራት ንዝገብርኦ መኸተ ጥፍኣት ናመፀን ከሎ ግን ግፋ ገበረ ሕጊ ጣሓሰ ጅን ዕፍሪት ገበረ እናበሉ እዞም ቢቢሲ ዝገብርዎ ዘለዉ ናይ ብሓቂ ዝሕዝን ዩክሬን ግፋ ክተካይድ ከላ ሓላል ኢንፋክት ክንሕግዘኩም ግፋ እዮም ዝብሉ ብሉ ምዕራባዊ ዓለም ናይ ፖላንድ ናይ ጀርመን ነቲ መንግስቲ ናይ ዩክሬን ክትገፎም ተደሊኻ ነዞም መንእሰያት ኣብ ዘለዉ ተሰኪምና ክነምፅኣልካ ይብልዎ ኣለዉ ስለምንታይ ዩክሬን ኣብ ኩናትን መኸተን ስለ ዘላ ትግራይ ብልፅግና ክበልዖም እናመፀ ከሎ ንነብሶም ንኸትሕኑ ዝገብርዎ ስጉምቲ ሓጢኣት ኤርትራ መፅኣኹኹም ዝብል ዘሎ መንግስቲ ኢትዮጵያ እናሃለዎ ከሎ ነፍሳ ንክትብክር ትገብሮ ነገር ሓጢኣት ብሓፈሻ ትዳብል ስታንዳርድ ናይዚ ሚድያ መፈንፈን እንዲግን ድሓን ሸለል ኢልና ክንሓልፈ ኢና ንቐፅል ናብ ኤርትራ ገፅና ገለገለ ካብቲ ካብ ኤርትራ ዝወፅ ዘሎ ናብኡ ክንፍትን ኢና ሕርሻዊ ኢንዱስትሪ ኮርፖሬሽን ዝራእትን ጥሪትን ብዓቕሚ ኣባላቱ ነቲ ትካል ኣብ ምስፋሕን ምምዕባልን ሓያል ፃዕርታት ኣካይዱ ዛጊት ዝተፈላለዩ መደባት ስራሕ ተዓሚሞምን ኣብ ምዕማምን ይርከቡ ኣለዉ ነቲ ሃብታም ተመክሮ ዝፀንሖን ብነንበይኑ ምክንያታት ዓቕሙ ክደኸም ዝፀንሐን ኣግሮ ኢንዱስትሪ ኢላበርዒድ ክንዮ ናይ ምብርባር ስራሕ ዝሰገረ ናይ ምምዕባል ስራሕ ይትግበር ኣሎ ንምህርቲ ውፅኢት ፀባ ዘዕቢ ዝተፈላለዩ ፃዕርታት እውን ተኻይዱ ከም ትሪእዎ ዘለኹም ናይ ሕርሻዊ ሕርሻ ናይ ኣግሮ ኢንዱስትሪ ኣግሮ ፕሮሰሲንግ ናይ ኢላበርዒድ እዮም ዘርእዩ ዘለዉ ሓንቲ ቪድዮ ናይ ሓደ ቅዱስ ኤርትራዊ ከምፃል ከስማዓኩም እስከ In 2030 is official. Should we now expect the operational plan? After years of discussions, interviews, and speculation, one thing is becoming increasingly clear. Eritrea's Vision 2030 is now official. The country's long-term development direction has been outlined. The National Development Plan for 2026 to 2030 መጀመርያ I'm not sure እዚ ካበይ ኣምፂዎ እዚ ሓበሬታ እዚ ናይ ኤርትራ ራእይ ናይ 2030 ኦፊሻል ከም ዝኾነ እዩ ዝነግር ስለዚ እቲ ቪዥን 2030 ኣገለ ናይ ዩኤን ዝተገበረ ዶኩመንታሪ ርዮ ነይረ ነቲ ፕላን ናይ ኤርትራ ናይ ማስተር ፕላን ናይቲ ቁጠባ ወይ እውን ኤርትራ 2030 ዝብል ኣብ ምዝዛም ከም ዘለዉ ይገልፁ ነይሮም ስለዚ ወዲና ይብሉ ኣለዉ እዚ ነገር እዚ I hope I can find this file ዝፈልጥ ተሎ እዩ ዝተደለይ because ሃገርካ ናበይ ገፃ ትኸይድ ኣላ ምስ ፈለጥካ ኢኻ ፕላን ናትካ ምሳ ትገብር እቲ ኣነ ዘድንቆ ቁጠባ ኣብዚ እዋን እዚ መን ትፈልጡ ዶ ቻይና እዩ 5 year ፕላን ዝበሃል ኣለዎ ኣብ ነፍሲ ወከፍ ዓመት ናይ 5 ዓመት ፕላን ከም ቻይና ግን የለን ክነግረኩም ኣነ this is why I like China 5 ዓመት ፕላን ኣለኒ ጥራይ ኣይኮነን ዝብሉ እቲ 5 ዓመት ፕላን ክሳብ ታሕተዋይ ደረጃ እዮም ዘውርድዎ ነቶም ትካላት ነቶም ዞባታት ነቲ ዲያስፖራ ነቲ ካፒታሊስት ነቲ ኢንቨስተር ንኩሉ ናብ ሓደ መኣዝን ከም ዝሰርሕ ይገብርዎ ናብቲ ንስምት መንግስቲ ክኸዶ ዝደሊ ዘሎ ራእይ ኣንፃሩ ዝሰርሕ ዘሎ ኣካል ድማ ብሓይሊ ዘይኮነ ኣብ ባንክታት ክሬዲት ብቐሊሉ ክረክብ ከም ዘይክእል ካልእ ኩሉ ነገራት ኣካቢድካ ናብቲ ንሶም ዝደልይዎ ዘሎ ክኸይድ ይገብርዎ ተርዲኹም ኣለኹም እዚ ነገር እዚ ከይገበርካ ሃገር ናብ ሓደ ኮምፕሪሄንሲቭ ወይ ናብ ሓደ ሓያል ዝኾነ ቁጠባዊ ሕማበ ክትከደልካ ኣይትኽእልን እያ ወላ ኢንፋክት ይብሉ ንስድራኻ እውን ናበይ ትኸይድ ከም ዘለካ ክትነግሮም ኣለካ ክሕግዙኻ እንተኮይኑ ምስ ሰበይትኻ ምስ ደቅኻሲ እንታይ ክትገብር ከም ትደሊ ብግልፂ እንተነጊርካዮም ክትሓባበሩካ ይኽእሉ እዮም ናበይ ክትከይድ ከም ትደሊ ዘለካ ዘይፈልጡካ እንተኮይኖም ግን ኣንፃርካ ክኸዱ ይኽእሉ እዮም ንኣብነት ንስኻ ኣብ 5 ዓመት ገዛ ክትገዝእ ትደሊ ኣለኻ ወይ እውን ኣብ 10 ዓመት ገዛ ክትገዝእ እሞ ኣብቲ ገዛ ድሌቶም ክገብርሉ ዝኽእሉ ናፅነት ከለዎ ኩሎም ድሕሪልካዮም ክትሓባበሩካ ይኽእሉ እዮም ደቅኻ ምሕሻሽ ገዲፎም ናትካ ክፍሊ ከብዚኣ ክትከውን ኣብታ ገዛ ድሕሪልካዮም they can envision that ዲኻ ክትሓባበሩ ይኽእሉ ሰበይትኻ ዘይትደሊ ክዳውንቲ ወዲ ክዳውንቲ ኣርማድዮ ወዲ ኣርማድዮ ከይትብል ትኽእል እያ ምክንያቱ እቲ ራእይ ክትገዝኦ ስለትኽእል ክትቅበሎ ስለትኽእል እንታይ ክትገብር ምዃንካ ዘይነገርካያ እንተኮይንካ ግን ሓደ ይግበብ ዝመስሎ ክገብር ንስኻ ዓቢ መደብ ተዳሉ ኣለኻ ዓቢ ፕላን ኣለካ ኣንፃርካ ግን ደቅኻ ገዲፎምካ ናብ ካልእ ክኸዱ ይኽእሉ ምክንያቱ ነቲ ራእይ ናትካ ስለዘይ ነገርካዮም ስለዘይ የረዳእካዮም ስለዚ ኣብ ስድራ ቤት ኣገዳሲ ዘረባ እዚ ኣብ ሃገር ድማ ኤርትራ ኣብ 2030 እንታይ እያ ክትከውን ትደሊ ናበይ እያ ክትከይድ ትደሊ ቴላስ እቲ መንግስቲ ፕላን ኣለዎ ክኸውን እዩ ብዘይ ፕላን ዝኸይድ ሰብ ስለዘየለ ህዝቢ ኤርትራ ግን
ከም ቅዱስ ናይ ኤርትራዊ ኤርትራ ኣብ 2030 ፕላን ናታ እንታይ ምዃኑ I don't know ብርግጽ እቲ መንግስቲ ፕሬዚደንት ኢሳያስ ኣብ ኢንተርቪዋት ናቱ ኣብ ጽርግያ ከተኩሩ ከም ዘልዩ ኣብ ሰዓት ከተኩሩ ከም ዘልዩ ኣብ ትምህርቲ ፎከስ ክገብሩ ከም ዝኾኑ ኣብ ዳግመ ህንፀት ኣብ ምህናፅ ናይ ኣባይቲ ክግበር ከም ዝኽእል ኣብ ጥዕና ክግበር ከም ዝኽእል ኩላቶም ኩሎም እዚኦም ጽቡቃት እዮም ኣብ ዓሳ ኣብ ዕደና ናይ ማዕድናትን ገለን ካልእ ኩሉ all of these things are good but which are the priorities ኣይነቶም ቶም ቀዳምነታት እዚ ኩሉ ተባሂልኸ ተራ ኤርትራዊ ካበይ ክዋሳ ዲያስፖራ እንታይ ቦታ ናቱ ማለሲ በሀገር ደረጃ ጥራይ ደኮንስ ከም ግለሰብ ከንታይ ክገብር እንታይ ተራ አበይ ክጻወት ዝኽእል ክጻወት ደልዮ ዲኻ ኣብቲ ቁጠባ ናይቲ ሃገር ክዋሳእ ደልዮ ዲኻ ወይስ ቱሪስት ጥራይ ኮይና ኣትዩ ቤት ትምህርቲ እዩ ሕክምና ርዩ ክምለስ እንተኽይሉ ድማ ዓቕሚ እንተለዎ ወይ ክእለት ኣለዎ ብጥርሑ ክሰርሕ እንተዘየለ ግን ናቱ ነገር ንክገብር ዝኽእለሉ መንገዲ ኣሎ ድዩ የለን እዚ ነገራት እዚ ማእስዮም ክኾኑ ንኣብነት ኤርትራ ሎሚ ተዳለወትን ክትብል ትኽእል ኢኻ ቅቡል እዩ ኣብ ናይ መኸተብ ኩነታት ስለ ዝነበርና ኣይተዳልና ኣለና ግን ማእስዩ ክጅምር እዚ ነገር እዚ እቲ መንግስቲ እቶም ሚኒስትርታት I remember ቅድሚ ዓመት ፕሬዚደንት ኢሳያስ እቶም ዞባታት ክውድእዎ ኣለዎም ኢሉ ነይሩ እዚ ጉዳይ እዚ ዲያስፖራ ብኸመይ ክዋሳእ ከም ዝኽእል እቶም ዞባታት ወዲኦም ከቕርቡ ኣለዎም ኢሉ ነይሩ ኣበይ በፂሖም እቶም ዞባታት ተይልካ ሓደ ሰብ ኣለዎ ኣብዚ ሕጂ እንታይ ኮይንኩም ኢኹም ትሓቱ ዘለኹም እዚ ሕቶታት እዚ ደይ ትገድፍዎ ዝብለካ ኣሎ ኣነ ከዓ ነትኹም ዝብል ድሁል ኢለ ኣለኹ ሃገር ክትምዕብል ኣይደልን ዲኻ ነታ ሃገር ክትሕግዝ ኣይደልን ዲኻ ክትሕግዝ ተኮይንካ እኮ ፕላን ክትፈልጥ ክትክእል ኣለካ ንኣብነት ከምዚ ኣብ ከተማ ማስተር ፕላን ከይውፃኻ ገዛ ንሰብ ኩሉ ስራሕ ተይልካ እንታይ ገብር ነታ ከተማ ግርማ ዘይብላ እዩ ዝገብራ ማስተር ፕላን ምስ ወፀ ነዞም ኣብ ዘለዎ ገዛውቲ በዚ ከምዚ ዓይነት ቅዲ ተኸቲልኩም ስርሑ እንድሕር ኢልካዮም ግን ግርማ ናይቲ ከተማ ይህልወካ ኩሉ ነገር ድማ ይቐልል ናይ ምዕባለ ትራጀክተር ናይቲ ሃገር ድማ ከምኡ እዩ ማስተር ፕላን ኣውፅኡ መንግስቲ ናብዚ ገጽኩም ኪዱ ናብዚ እዝን ግን ሕጂ ስለ ዘየድልየኒ ጽንሑ ንሕጂ ኣብኡ ከይድ ኣይደልኒ ይብል እዚ ድማ ነቶም ንኣብነት ናብዚ ገጽኩም ኪድ ክብል ከሎ ታሪፍ የጉድሎ መንግስቲ ንኣብነት ብዛዕባ ኡጋንዳ ለንቀነ ካብ ኡጋንዳ ዝወፀ ቪድዮ ሰምዐ ነይረ ትራክተር ክትእቱ ተደሊኻ ንሕርሻ ዝኸውን ነገራት ክትእቱ ተደሊኻ ታሪፍ ታክስ ናቱ ኣዝዩ ትሑት እዩ ኣብ ገሊኡ ወረቅ ኢንሰንቲቭስ እዩ ዝበካ ይብሉ ምንታን ብሕርሻ ናይ ሕርሻ መሬት ስለ ዘለዎ ክትህትም ብኡ ተሃገር ድማ ኣታው ክትረክብ እቶም ሃብታማት ካፒታል ናታ ድማ ኣብቲ ሃገር ትደልዮ ዘላ ንክኸይድ ስለ ዝደሊ እዩ ብግምጣሉ ኣነ ዝፈልጦ ማለት በዓል ኢትዮጵያ ኣብ ኤርትራን ከምኡ ይመስለኒ ናይ ገዛ መኪና ክትእቱ ተደሊኻ ከቢድ እዩ ምክንያቱ ኣይደልን እዮም ነዳዲ የብሎምን ፅርግያ የብሎምን ኢንፋክት ሕጂ እኳ ተቐይሩ ኤሌክትሪክ ካር ስለ ዝገብሩ ዘለው ኣብ ኤሌክትሪክ ካር ለውጥታት ይገብሩ እዮም መንግስቲ በበቲ ናቱ ፕላን ገይሩ እዩ እንታይ ከተምፅእ ኣለካ እንታይ ከተምፅእ የብልካን ዝእዘካ ስለዚ መጋየፂ ነገራት ከይደልየደሉ ኮይኑት መንግስቲ ግብሪ የልዕሎ ነቲ ዝደልዮ ነገር ድማ የትሕቶ ስለዚ እዛ ራእይ ናይ ኤርትራ I'm waiting for it ኣብዚ ወላ ንሱ ይብላ ኣሎ ሕራይቲ ራእይ ስርኢና ኣለና እቲ ኦፕሬሽናል ፕላን ከንታይ እዩ ምክንያቱ እቲ ራእይ ምስ ገበርካ ድሕሪኡ ኣበየ ክፃወት ዝኽእል ህዝቢ እንታይ ተራነቱ ኣበየ ክፃወት ንዑ መግለፂ የድልየሎ ገለ ኢሉ እዩ ኣብዚ ዝዛረብ ንፍዒት ኤርትራዊ ዝያዳ ኣብ ሕርሻ ዘተኮረ እዚ ኩሉ ፀጋታት ናይ እንስሳታት ዘለና ዲጋታት ሰሪሕና ዘለና ነዚ ከም ዓብይ ኢንዳስትሪ ጌርና ከም ጥረ ባግዕን ገለን ጥረ ደይኮነስ ነቲ ስጋዊ ፕሮሰሲንግ ጌርና ከምዚ ናይ ሕርሻ ናይ ቺዝ ዝገብርዎ ዘለው መንግስቲ ክገብሮ ዝኽእል ድሩት እዩ መንግስቲ ብዓቕሚ ይገብር ኣላ ብሓልሓለ ገይሩላ ብላበርቂ ገይሩሎ መንግስቲ በይኑ ግን እኹል ኣይኮነን ግለሰባት ኢንቨስተራት ኣትዮም ብሓደ ተወዲቦም ድዮም ገለ ገይሮም ድዮም ገለ ክግበር ክኽእል ኣለዎ ንዝብል መንግስቲ ክሊር ዝኾነ ፕላን ኣውፅኡ እዝን ክትገብሩ ትኽእሉ እዮም ኣብ ሕርሻ ኣብ ከምዚ ክትዋሱ ትኽእሉ ኢኹም ምስ በለ ድሕሪኡ እቲ ሰብ እቲ ዝገብር ነቲ ኩነታት እዩ ነቲ ቅጥኣማል እዩ ነቲ ነገር ገይሩ ክብገስ ይኽእል እዞም ዝርከቦም ሚድያታት ናትና ድማ ነቲ መንግስቲ ዝደልዮ ዘሎ ወይ ነቲ ሃገር ትደልዮ ዘላ ፕሮሞት ንገብር ማለት እዩ ሃየባ ንዑ እንታይ ዳ ሃገርኩም ገዲፍኩም እቲ ነገር እቲ ምስ ኮነ ሽዑ ናብ ኡጋንዳ ዝኸይድ ክትርኢ ከለኻ ንዓባ በጃኻ ቅድም ኣብ ዓድኻ ግበር ሕራይ ኣብ ኡጋንዳ ክትገብር ትኽእል ኢኻ ዝኽልክለካ ኣካል የለን ኣብ ኬንያ ወላ ኣብ ሩዋንዳ ክትገብር ትኽእል ኢኻ ግን ኣብ ዓድኻ ድማ ግበር ኣብ ኩሉ ግበር ኣብ ኩሉ ኣብ ዓድኻ እውን ገለ ግበር ክትብል ትኽእል ኢኻ ኣነ በዛ ነብሰይ ከማ ክብል እኽእል እየ ስለዚ እዚኣ ኣይሆፕ ተስፋ ንገብር እዛ ወፂኣ ዘላ ምስቲ ኩነታት ኩሉ ንሪኦ ዘለና ናብ ፅቡቅ ደረጃ ክበፅሕ እዚ ከባቢና ብዙሕ ሰላም ዘይሂበካ ነገራት ኣለዎ እንዲ ግን እንታይ ግን እቲ ከባቢና ከዓ ኩሉ ግዜ ከም እዩ ስለዚ ንሕና ናብቲ ፅቡቅ ነገር ጥራይ ኣተኪርና ንስራሕ ናይ ሎም ኣርእስቲ ኣብዚ ክውድየ ነዘን ሻሽቲ መፅላ ጣል ናይ ዓድና እናረኣኹም ላይክ ምግባር ኣይትረስዑ ምዝያ ጥዕምቲ ደርፊ ክገድፈኩም دم حفاري هلا عرفي في دين دودو بهزمو واذكروا